غريبا. بودكاست. ከመይ ኣምሲኹም ኩላትኩም? From my side, good morning. እንኳዕ ብደሓን መጻኻ ብጻይ ኤልያስ። Thank you ነዚ ዕድል ዝሃብካና። ብጣዕሚ ኢና ነመስግነካ። Welcome to Clubhouse ገዛ ኤርትራውያን ሮም። እንኳዕ ደሓን ጸናሕኩም። ኣነ እውን የቐንየለይ ኣኽቢርኩም ዝዓደምኩምኒ ብሓጺር ግዜ። Good to hear your voice. ደሓን ዶ ሓዲርኪ ንዓኺ? በዚ ናይ ኣመሪካ ሸነኽ ምሳይ ዘለኹም ምዕራባዊ ገማግም ደሓን ዶ ሓዲርኩም? በቲ ምብራቓዊ ገማግም ዘለኹም ደሓን ዶ ረፊድኩም? ደሓን ዶ ውዒልኩም? ኣብ ኤውሮጳ ዘለኹም ከዓ ደሓን ዶ ኣምሲኹም? Thank you ብጻይ ኤልያስ። Again ብጣዕሚ ኢና ነመስግነካ። ከምቲ ኩላና ንፈልጦ ብጻይ ኤልያስ ኣብ Horn of Africa TV as an chief of director ናይ Horn of Africa TV እዩ። ከምኡ እውን ኣብ ዝተፈላለየ ሶሻል ሜድያ ወይ ድማ ናይ ማሕበራዊ ንጥፈታት ሓደ ካብቶም ኣዚና ነድንቖን ንኩላህና መምህርናን እዩ። Again እንኳዕ ብደሓን መጻኻ። ኣብዚ ናይ ሎማዓንቲ ኣርእስቲ ሒዝናዮ ዘለና ኣብ ናይ ህሉው ኩነታት ናይ ራሽያ ን ዩክሬን ጽልውኡ ናብ ናይ Horn of Africa እቲ ዘለካ ትዕዝብትን ትንታነን ከተካፍለና ብምምጻእካ ኣዚና ነመስግነካ። ብሽም ኩሎም ኣብዚ ገዛ ዘለዉ ድማ ከመስግነካ ይፈቱ ደጊመ ማለት እዩ። So ኩላትኩም ኣብ ታሕቲ ዘለኹም ድማ if you guys have questions ኣብቲ ናይ ቻት ኣሎ፣ you guys can drop in your questions ኣብኡ። ኣብ መወዳእታ እውን ዕድል ኣሎ ደይብኩም እቲ ዘለኩም ሕቶ ክትሓቱ። ከም መበገሲ ናይዚ ኣርእስቲ ንክኾነና ግን እቲ ቀንዲ ከዓ ብፍላይ ኣብ ናይዘን ክልተ ሃገራት ስለ ዝኾነ እዚ ተኸሲቱ ዘሎ ጠንቂ ናይዘን ክልተ ሃገራት ናይ ሩስያን ዩክሬን ኣብዚ በፂሕወን ዘሎ እንታይ እዩ ኢልካ ትሓስብ ብጻይ ኤልያስ? Thank you. ግርም። ስለዚ ንኩልኹም ኣመስግን። ኣብዚ ሓፂር ግዜ ዝገበርኩምለይ ዕድመ ምሳኻትኩም ገለ ሓሳባት ብዛዕባ እዚ ንዓለምና ዋጢርዋ ዘሎ ዓሚቕ ቅልውላው እዋናዊ ርእስቲ ክንዝቲ እዚ መድረኽ ስለ ዝኸፈትኩም ኩልኹም ኣመስግን። ግን ብቐዳምነት ልዑል ምስጋና ብጻይ ሬገን ኣብ ሓፂር ግዜ ብቐጥታዊ መልእኽቲ ንዕድመካ ዝመረፅካዮ ርእስቲ ኢሉኒ። ዋ፣ ቅድሚ ሕጂ መፅየ ነይረ፣ ምናልባት ኣይነበርካን ከይትኸውን። ሕጂ ከዓ ብዝኾነ ግዜ ብዝበልኩምኒ ተኣዛዛየ ኢለዮ እሞ፣ እሞ እንታይ ኣርእስቲ እንተገበርና ሓይሽ ተባሂልና ኣብ ሓፂር ግዜ ምስዚ ንዓለምና ኣናዊፅዋ ዘሎ ሕጂ እዚ ቅልውላው ናይ ዩክሬን ወይ ኣብ መንጎ ሩስያን ምዕራብን እዚ ናይ ናቶ ኪዳን ዝምራሕ ዘሎ ምፍጣጥ ብዛዕባኡ ተገበርናስ እንታይ ይመስለካ ተባሂልናስ ኣብ ሓፂር ግዜ ዝተወደበት እያ ማለት እዩ። ግን እዋናዊ ርእስቲ እዩ፣ ምልከተና ከዓ እዩ ንዓና። ስለምንታይ ከም ዝምልከተና እቲ ፅልኡ ኣብ ዞባ ቀርኒ ኣፍሪካ ብኸመይ ክፀልወና ክእል ምናልባት ኣብቲ ናይ ሕቶን ርእይቶን መድረኽ ዝያዳ ክነዕምቖ ክእል ኮይኑ ይስምዓኒ። ግን ከም መእተዊ ምናልባት እቲ ድሕረ ባይታ ሕፅር ሕፅር ኣቢለ ክገልፀልኩም። መብዛሕትኹም መንእሰያት ኢኹም፣ ብዕድመስ ደቀይ ትኾኑ ማለት እዩ። ብዕድመ ዳርጋ ብገምጋም ኣቨሬጅ ኣብዚ ገዛ ኣብዚ ሩም ዘሎ መንእሰይ ኤርትራዊ ኤርትራዊት ክንደይ ዕድመ ተተባህለስ መሰታ ኤርትራ ኢኹም። ካብ 30 ካብኡ ንታሕቲ ዘለኹም ኢኹም መስለኒ። ተጋግየ ድየ? እስኪ ብፀይቲ ሮዳስ ርእይቶ ሃብኒ። ኣለኻ፣ ኣለኻ። ከምኡ ኢኹም ኖ፣ ስለዚስ ደቀይ ኢኹም። እዚ እቲ መበገሲ ታሪኽ ከዓ ንድሕሪት ክንምለስ ስለ ዝኾንና፣ ታሪኽ ከዓ ታሪኽ ስለ ዝኾነ ቅልጥፍ ቅልጥፍ ኢለ ተሓለፍኩ። ገለገለ መወከሲ ዝኾናኹም ግን ክበኩም እየ። እዚ ብርዒ ወረቐት ሒዝኩም ተለኹም ከምዚኣ ኣላ ኣብ ዩቲዩብ ረኣይዋ፣ ከምዚኣ መፅሓፍ ኣንብቡ ተበልኩኹም ሲ ኣገዳሲ ጠቓሚ ስለ ዝኾነ ማለት እየ። ወል ሕጂ እዚ ዘለናዮ እዋን እንታይ ይብሉ ኣለዉ ተንተንቲ፣ እቲ ዱምስደይ ክሎክ ዝበሃል፣ መጀመርያ እባ ቅድሚ ናብቲ መግለፂ ምእታወይ ከዓ ቀዲመ ይቕሬታ ክሓትት፣ ብዝተኻእለኒ መጠን እቲ መግለፂ ብትግርኛ ክገብሮ ክፍትን እየ። ግን ገለገለ ናይ ፖለቲካ ኣምራት፣ ፖለቲካል ኮንሰፕትስ፣ ብእንግሊዝ ዝሰልጠለይ ሕውስ ተበልኩሲ ንዕኡ እውን ይቕሬታ ሓትት። እንግሊዝኛ ብዙሕ ምሕዋስ ኣይፈቱን እየ። ድሕር እቲ ዘተ ብትግርኛ ኮይኑ ብቋንቋና፣ ብሃገራዊ ቋንቋና ኮይኑስ ብኡ ከነካይዶ ክንክእል ኣለና፣ as much as possible፣ ዝተኻእለ መጠን። ግን ገለገለ ብርትዕ ዝበለ ናይ ፖለቲካ ኣምራት እንተሎ እንግሊዝኛ ተሓወስኩ ይቕሬታ ሓተኩም። ንዓኻትኩም ከም መንእሰያት ደቀይ ንኣሽቱ ኣሕዋተይ ግን ቋንቋኹም ባህልኹም ፅቡቅ ጌርኩም ፍለጡ። ብዝተኻእለ መጠን ከዓ ትመልክዎ ቋንቋ ናይ ኤርትራ ትግርኛ ድዩ፣ ትግረ ድዩ፣ ብሌን ድዩ፣ ሳሆ ድዩ፣ ዓፋር ድዩ፣ ኩናማ ድዩ፣ ናራ ድዩ፣ ዓረብ ድዩ፣ ሳሆ፣ ዓፈር፣ ብዳዊት ድዩ፣ በቲ ትመልክዎ ቋንቋ ፅቡቅ ጌርኩም ሓሳባትኩም ክትገልፁ ክትክእሉ ኣለኩም። እዚኣ ከም ለበዋ ማለት እዩ። ስለዚ እዚ ሕጂ ዘሎ ግዜ እንታይ ይብልዎ ኣለዉ ተንተንቲ፣ እቲ ዱምስደይ ክሎክ ሲ ሓንቲ ደቂቃ እያ ተሪፋታ። እንታይ ማለት እዩ ዱምስደይ ክሎክ? እታ ሰዓት ናይ ምጾታት ወይ ናይ ኣርማጌዶን ዶ ንበሎ፣ ናይ መወዳእታ ዓለም ዱምስደይ ፍርቂ ለይቲ እያ እታ ኑክለር ኲናት ትፍንጀረላ። ስለዚ ኣዝዩ ናብኡ ቀሪቡ ኣሎ። እቲ ኩነታት ሲ ቀሊል ኣይኮነን ዘሎ። ብቀረባ ትከታተልዎ ኣለኹም ርግፀኛ እየ። ትማሊ ናይ ሩስያ መራሒ ፕሬዚደንት ቭላዲሚር ፑቲን ነቲ ናይ ምክልኻል ሚኒስትሪን ሰራዊት መራሒ ናይ ጠቕላሊ ስታፍን ኣብ ተጠንቀቕ፣ ናይ ኒውክለሳዊ ተጠንቀቕ ኢሉ ኣዊጅሎም። እዚ ንሰምዖ ዘለና ካብ መራሕቲ ናይ ኔቶ ታህዲዳትን ዘይንቡር ምንቅስቃሳትን ንኩነታት ኣብ ኒውክለሳዊ ተጠንቀቕ ኢሉ ክእውጅ ከሎስ ቀሊል ኣይኮነን ማለት እዩ። ምናልባት ሕጂ ንድሕሪት ክመልሰኩም እየ። ታሪክ ምፍላጥ ኣገዳሲ ስለ ዝኾነ፣ ታሪክ ምፍላጥ ከዓ ኣብዚ ሕጂ ዘለናዮ ፅዑቕ ድሮናን ተጎጓን ናይ ሓሶት፣ ናይ ፕሮፓጋንዳ፣ ናይ ምዕራብ ማዕከናት ሚድያ ትከታተሉ ኣለኹም፣ ዳርጋ 99 ካብ ሚእቲ ብምሉእ ሓሶት እዩ ተበልና ምግናን ኣይኮነን። ምስ ናይ ሩስያ ፕሬዚደንት ቭላዲሚር ፑቲን ሓንቲ ዝሰምዓላ ኣብዚ ኢምፓየር ኦፍ ላይስ ኢልዎም ንዓና ንኤርትራውያን እዚ ሓድሽ ኣይኮነን። እዚ ናይ ምዕራብ ዓለም it's an empire of lies፣ ናይ ሓሶት እምበራጦርያ እዩ። ኩሉ እቲ መናፍሕ፣ እቲ ኣብ ባይቶ ፀጥታ ናይ ውድብ ሕቡራት ሃገራት ድዩ፣ ኣብ ማዕከናት ዜና ድዩ፣ መግለፂታት ገለ ዘብልዎ ዘለዉ መብዛሕትኡ ሓሶት እዩ። እዚ ነቲ ሓቂ ክንፈልጦ ኣዕሚቕና ክንድህስስ ሓላፍነት ኣለና። ዝሓለፍናዮ ከዓ ስለ ዝኾነ፣ ንሕና ዝተመኮርናሉ ስለ ዝኾነ፣ ዝሓለፈ ልዕሊ 22 ዓመታት ሲ ብፅዑቕ ድሮናን ተጎጋን ናይ ሓሶት ተዓብሊኽና ኢና ንሕና ልዕሊ ዝኾነ ይኹን። ስለዚ ከም ንቑሓት ተቓለስቲ መጠን እንታይ እዩ እቲ ሓቂ ኢልና ክንፈልጥ ግድነት ስለ ዝኾነ፣ ሓቂ ንምፍላጥ ከዓ እቲ ታሪኻዊ ድሕረ ባይታ፣ ሂስቶሪካል ኮንቴክስት፣ ድሕሪት ምልስ ኢልና ክንሪኦ ኣገዳሲ እዩ። እዚ እቲ ዱምስደይ ክሎክ ሓደ ደቂቃ እዩ ተሪፍዎ ክበሃል ከሎ፣ ምናልባት ኣብ ታሪክ ነዚ ዝመሳሰል ኩነታት መዓስ ተኸሲቱ ነይሩ? ኣብ 1962፣ ቅድሚ 60 ዓመታት ኣብ ደሴት ኩባ ተመሳሳሊ ናይ ኪውባን ሚሳይል ክራይሲስ ዝበሃል፣ ኩባዊ ቅልውላው ናይ ሚሳይል ተባሂሉ ዝፍለጥ ኣብ ታሪክ ተኸሲቱ ነይሩ። ሽዑ መራሒ ናይ ኣሜሪካ ፕሬዚደንት ጆን ኤፍ ኬነዲ እዩ ነይሩ። ናይ እቲ ሽዑ ሕብረት ሶቪየት ዝበሃል ዝነበረ ዓብዪ ዓርሞሸሽ ሓይሊ መራሒ ከዓ ክሩስቾቭ ዝበሃል ነይሩ። እቲ ኩነታት እንታይ ተኸሲቱ? ሶቪየት ሕብረት ኣብ ደሴት ኩባ፣ ደሴት ኩባ ካብ ፍሎሪዳ ግዝኣት ናይ ኣሜሪካስ 90 ማይል ርሒቓ ትርከብ እያ። ኩባ ዘይፈልጥ የለን። ዝኾነ ኣብኡ ሚሳይል ተኺሎም። ብኸመይ ተኺሉ ገለ እቲ ድሕረ ባይታ ብዙሕ ኣብኡ ኣይክኣቱን እየ፣ ግን እቲ ወጥሪ ኣብ መንጎ ኣሜሪካን ሶቪየት ሕብረትን ናብ ዝለዓለ ጥርዙ በፂሑ ስለ ዝነበረ፣ እዚ ኣሜሪካውያን ከዓ ናይ ኣቶሚክ ቦምባ ዝሓዘ፣ ኒክለሳዊ ቦምባ ዝሓዘ ሚሳይል ኣብቲ ቅርዓቶም ተተኺሉ ምህላው ምስ ፈለጡ፣ 13 መዓልታት እየን ዝኾና እተን ናይ ቅልውላው ግዜ ዝበሃላ። ዓብዪ ዓብዪ ወጥሪ ተኸሲቱ ነይሩ። ዳርጋ ዓለምሲ ናብ ሳልሳይ ኲናት ዓለም ዝበሃል ብምሉእ ዓለም ክድምስሳ ዝኽእል ናይ ኒክለሳዊ ኲናት ቀሪባ ነይራ። ንስክላ እያ ወፅያ። ዝኾነ ሽዑ ድሕሪ ክንደይ ዝርርብን ገለን ሶቪየት ሕብረት ነቲ ሚሳይል ከተውፅኦ ተሰማሚዓ። ኣምሲኡ ከዓ ኣሜሪካ እውን ኣብ ቱርኪ፣ ኣብቲ ግዜ እቲ ቱርኪ ናይ ናቶ፣ ናይ ሰሜናዊ ኣትላንቲክ ኪዳን ውድብ ዝበሃል፣ North Atlantic Treaty Organization ማለት እዩ፣ ናይ ናቶ ኪዳን ኣባል ስለ ዝነበረት ቱርኪ፣ ኣሜሪካ እውን ቅድሚ ሶቪየታውያን ኣብ ኩባ ሚሳይል ምትካሎም ኣብ ቱርኪ ሚሳይላት ተኺላ ስለ ዝነበረት፣ እዚ ከዓ ታህዲድ ወይ ትረት ስለ ዝኾነ፣ ቲት ፎር ታት እዮም ሶቪየታውያን ኣብ ኩባ እቲ ሚሳይል ተኺሎሞ። ስለዚ ኣብቲ ሽዑ ብቴሌፎናት ዝተገብረ ዝርርብን ልዝብን ኔጎሽዬሽን ክልቲኦም መራሕቲ ካብቲ ኣብ ጫፍ በፂሓቶ ነበረት ዓለም ኣብ ናይ መወዳእታ ትኸደሉ ብልቦና ዝመልኦ መንገዲ ማለት እዩ፣ ንድሕሪት ካብቲ ገደል ድሕሪት ስሒቦም፣ መጀመርታ ሶቪየት ካብ ኩባ እቲ ሚሳይላት ክትስሕቦ፣ ኣሜሪካ ከዓ ነቲ ቱርኪ ዝነበረ ክትስሕቦ ተሰማሚዖም። ኣሜሪካ እኳ እቲ ኣብ ቱርኪ ዝነበረ ኣሪጉ ስለ ዝነበረ፣ ብካልኦት ናይ ሳብመሪን ሚሳይላት እውን ክትትክኦ መደብ ስለ ዝነበራ፣ ብዙሕ ክስታይ ኣይኮነን ንዓኣ። ግን እዚ እቲ ድሕረ ባይታ እቲ ናይ ኪባን ሚሳይል ክራይሲስ ዝበሃል፣ እተን 13 መዓልታት ግን ንዓለም ብምሉኡ ኣናዊፀን ነይረን። ብድሕሪኡ ሓደ ተመሳሳሊ ከምኡ ኩነታት እውን ነይሩ እዩ። ኣብ 1983 ፕሬዚደንት ሬጋን ኣብ ዝነበረሉ ኣዝዩ ዓንዳሪ ናይ ወተሃደራዊ ስጉምታት እዩ ዝወስድ ነይሩ እቲ ፕሬዚደንት። ነዚ ሶቪየት ሕብረት ኢቭል ኤምፓየር ኢሉ፣ በቃ እቲ ናይ ወተሃደራዊ ሓይልና ከነርኢ ኣለና ዝብል ሲሙሌትድ ኤክሰርሳይዝ ናይ ሚሳይላት ገለ ኢሉ ዝገበረሉ ግዜ ነይሩ። እዚ ከዓ እቲ ወጥሪ ናብ ዝለዓለ ጫፍ ኣብፂሕዎ ነይሩ። ኣብ 1984 እውን ድሒሩ ዳ እዩ ተፈሊጡ እምበር፣ ዓለም እውን ኣብቲ ዱምስደይ ክሎክ ኣትያ ነይራ። እዚ ከዓ ብምንታይ እዩ ኮይኑ? ንኣሜሪካ ኣብቲ ግዜ ብቴክኖሎጂ ናይ ሚሳይላት ዝከታተል ናይ ሳተላይት ቴክኖሎጂ ነይርዋ እዩ ኣሜሪካ። ስለዚ እቲ ሚሳይል ምስ ተተኮሰ ካብ ላዕሊ ሰማይ ኮይኑ ብሳተላይት ተተኩሱ ምህላው ይርኢ ማለት እዩ፣ ካበይ ይመፅእ ከም ዘሎ። ስለዚ ቁሩብ ናይ ግዜ ምድላው ቅልጥፍ ዝበለ መዳለዊ ግዜ ነይርዋ ኣሜሪካ። ሶቪየት ሕብረት ግን ብቴክኖሎጂ ሽዑ ብዙሕ ዘይሰጎመት ስለ ዝነበረት ብራዳር ጥራሕ እዮም ክርእይዎ ዝኽእሉ። ራዳር ከዓ ብዙሕ ከዳልወካ ኣይክእልን እዩ። ምስ ተተኮሰ ኣብቲ ላይን ኦፍ ሳይት ክመፀካ ከሎ እቲ ሚሳይል ጥራሕ ኢኻ ኣብቲ ራዳር ትሪኦ። እቲ ቴክኖሎጂ እውን ብዙሕ 100 ካብ 100 ዝተኣመን ኣይነበረን። ሕጂ እቲ ናይ ወጥሪ ኩነታት ኣብ ዝነበረሉ 84፣ 1984 ማለት እዩ። ሓደ ናይ ሶቪየት ኦፊሰር ራዳር ዝከታተል ዝነበረ ተተኩሱ ሚሳይል ኣብቲ ራዳር የርእየኒ ኣሎ ኢሉ ናብ ሓለፍቱ ኣመሓላሊፉ። ሕጂ ብቐጥታ እቶም ልዕሊኡ ዘለዉ ከዓ ሚሳይል እዩ ተተኩሱ ዘሎ፣ ስለዚ ዓፀፋ መልሲ ከምኡ እዩ ኖ። ሚሳይል ተተኩሱ ካ ንስኻ ሚሳይል ክትትኩስ ኣለካ። እሱ እዩ እቲ ሓደገኛ ዝገብሮ እቲ ኩነታት። ዱምስደይ ዘብሎ እውን እሱ እዩ። ናብ ሞስኮ ከመሓላልፍ ነይርዎ፣ ናብቶም መራሕቲ ናይቲ ደሳዊ ሰልፊ ወይ ናይ ሶቪየት መራሕቲ፣ እቲ ጀነራል ሰክረታሪ ዝበሃል፣ እቲ ፖሊት ቢሮ። እዚ ኣብቲ ሽዑ ዝነበረ ማእከላይ ኦፊሰር ፔትሮቭ ሽሙ ግን እቲ ሽግር ርድኦ ስለ ዝነበረ እሞ ብተመክሮኡ ከዓ እዚ ናይ ራዳር ምልክታ ብዙሕ ግዜ ፎልስ ዎርኒንግስ፣ ጌጋ መጠንቀቕታ ይህቦም ስለ ዝነበረ ናቱ ኢኒሽቲቭ ተበግሶ ወሲዱ ኣየመሓላለፎን እቲ ጉዳይ። ማለት እቲ ኣመሓላሊፎ ነይሩ ተዝኸውን ግን እቶም መራሕቲ ሽዑ ካልእ ስታይ ኣይነበሮም፣ ኣብ ሞስኮ ኣማራፂ ነበሮም። ነታ ቀያሕ ሞልጎም ብጥዋቕ እዩ። ሓንሳብ ተተጠዊቓ ከዓ ኒውክሌር ቦምብ ዝሓዘ ሚሳይል ክውርወር እዩ ካብ ሶቪየት። ኣሜሪካ ዓፀፋ ክትምልስ እያ። ሓንሳብ ተተጀሚሩ መዕገት የብሉን። ንብሙሉእ ዓለም ስም ምተደምሰሰት ነይራ ማለት እዩ። ኣብ ናይ ኒውክሌሳዊ ኩናት ከዓ ተዓዋቲ ዝበሃል የለን። ንኩሉ ዓለም እዩ ዝድምስስ። That's why እቲ ተኣኪቡ ዘሎ ፅዋርን ገለን በብግዜኡ ክንከ ኣለዎ ገለ ዝብሉ ስታያት ዝወስዱ፣ ኔጎሽዬሽንስ ገለ ዝግበር። ብዝኾነ እቲ ምስጋና ኣብፀሓዮ እዚ ፔትሮቭ ዝበሃል መኮንን፣ ወታደራዊ መኮንን ናይ ሶቪየት ሕብረት ኣብቲ ግዜ እቲ ስለ ዘየመሓላለፋ ዓለም ድሒና ማለት እዩ። ድሒሩ እዩ እዚ እቲ ሓቅነት ወፂኡ። ኣብቲ ግዜ እቲ ኣብ ሶቪየት ሕብረት መቕፃዕቲ ተዋሂብዎ ገለመለ ከም ተረፊቱ ገለ እዩ ዝኸውን። ግን ድሕሪ ምውዳቕ ናይ ሶቪየት ሕብረት ከምኡ ሓደጋ ኣጋጢሙ ከም ዝነበረ ተፈሊጡ ማለት እዩ። እዚ እቲ ኩነታት ሕዚ ሕጂ ዘለናዮ እውን ኣብ ናይ ኒውክሌሳዊ ተጠንቀቕ ክብል ከሎስ ቀሊል ኣይኮነን። እቲ ወጥሪ ኣዝዩ ዓብዪ ዓብዪ ወጥሪ እዩ። መን እዩ ሓላፍነት ናይዚ ዝወስድ? ሕጂ ኣብኡ ክንኣቱ ኢና። ወል ገሊኦም ንሩስያ ክትኩነን ኣለዋ። ስለምንታይ ሩስያ ነቲ ናይ ውድብ ሕቡራት ሃገራት ቻርተር ዝፃረር ስጉምቲ ንናፅነትን ግዝኣታዊ ሓድነትን ልኡላውነትን ናይ ሓንቲ ኣባል ሃገር ጥሒሳ ወራር ተካይድ ስለ ዘላ እዚ ኢንቬዥን ወራር እዩ፣ ኣግረሽን እዩ። ስለዚ ክኹነን ኣለዎ ዝብሉ ኣለዉ። ብላዕሊ ላዕሊ ክትሪኦ ከለካ የስ ከምኡ ከብል ይኽእል እዩ። ቴክኒካሊ ግን እንታይ እዮም ዝብሉ ዘለዉ ሩስያውያን፣ መሪሕነቶም ፑቲን ኣብ ዝሃቦ መደረ ሰሚዐዮ ነይረ ብ21፣ ዕለት 21 ናይዚ ሒዝናዮ ዘለና ወርሒ፣ ነተን ክልተ ኣብ ምብራቕ ዩክሬን ዘለዋ ብዓብላሊ ናይ ሩስያውያን ማለት ብሄሮም ደቂ ሩስያ ዝኾኑ ተዛረብቲ ናይ ቋንቋ ሩስያ ዝቕመጥወን ዶኔትስክ፣ ሉጋንስክ ዝበሃላ ክልተ ሪፓብሊካት ካብ 2014 ጀሚረን ንሰን ተፈንጪልና ኢለን ኣዊጀን ነይረን። ሩስያ እውን ምሕፅንታታት ተደጋጋሚ ተኸላኽልልና፣ መጥቃዕቲ ይወርደና ኣሎ፣ ህዝብና ውዳእ ኣሎ፣ ጭፍጨፍ ኣለና፣ ህልቂት እዩ ብልዕሌና ዝካየድ ዘሎ ኢሎም ፃውዒትን ምሕፅንታን ክገብሩ ከለዉ ሩስያ ክሳብ ሕጂ ኣይፈለጠትሎምን ነይራ። ስለምንታይ እቲ ወጥሪ ንኸይዓርግ ብዓቃል ተዓፃፃፊ ዲፕሎማሲ ከነተሃዳድኦ ክንክእል ኣለና እዚ ነገር ዝብል መርገፂ እዮም ወሲዶም ሩስያውያን። ነታ ክራይሚያ ትበሃል ግን ሽዑ ኦፍኮርስ ቀልጢፎም ሒዞማ። ኣብኡ እውን ናይ ኔቪ መዓስከር ነይሩ እዩ ናይ ሩስያ። ክራይሚያ ትበሃል ኣብቲ ደቡባዊ ክፋል ናይ ዩክሬን ዝነበረት እያ። ሕጂ እኳ ናብ ሩስያ ተሓዊሳ ኣላ ማለት እዩ። ስለምንታይ ኣብ 2014? ስለዚ ንድሕሪት ከዓ ክንምለስ ኣለና። 2014 ማለት እዩ። 2014 እንታይ ተኻይዱ ኣብ ዩክሬን እንተልና ብሃንዳስነት ናይ ኣሜሪካ ዕልዋ መንግስቲ ተኻይዱ እዩ። እዚ ኦረንጅ ሬቮሉሽን ዝብልዎ እዚ ዝከሓድ ኣይኮነን። ባዕሎም ኣብቲ ዝርርባቶም ሓንቲ ላዕለወይቲ በዓል ስልጣን ናይ ኣሜሪካ ቪክቶርያ ኑላንድ ትበሃል ዝገበረቶ ዝርርብ ናይ ስልኪ ምስቲ ኣምባሳደር ናይ ኣሜሪካ ኣብ ዩክሬን ተጠሊፉ ኣብቲ ዕልዋ መንግስቲ ኢድ ከም ዝነበሮም ብግልፂ ዘብርህ እዩ። ግን እቲ ዕልዋ መንግስቲ ፕሬዚደንት ያኑኮቪች ዝበሃል ነይሩ። መብዛሕትኡ ካብቲ ናይ ሩስያ ተዛራቢ ዶንባስ ዝበሃል እቲ ምብራቓዊ ክፋል ዝመፀ እዩ። ኣንፃሩ በቶም ናሽናሊስት ዝበሃሉ ሃገራውያን ግን እቶም ፋሽስት ማለት እዩ። ብኣቶም ዝተኻየደ ኣብቲ ማይዳን ስኩዌር ነዊሕ መዓልታት ናዕብን ዕግርግርን ተገይሩ፣ እዚ ናይ ከለር ኮድድ ሬቮሉሽን ዝበሃል ሕብራዊ ሰውራታት። ስለዚ መጨረሻ መንግስቲ ወዲቑ ማለት እዩ። ኣውዲቖም ካልእ ሓድሽ መንግስቲ ኣምፂኦም። ዕልዋ መንግስቲ እዩ ብሓፂሩ። እዚ ዕልዋ መንግስቲ ግን ብድሕሪኡ እቲ ምብራቓዊ ክፋል ውሕስነት ኣይክንረክብን ኢና ዝብል ናይ ሩስያ ዝዛረብ ብዓብላልነት ከዓ ናይቶም ብፋሽስታውያን ሓይልታት ዝድፋእ ስለ ዝነበረ እቲ ዕልዋ መንግስቲ ኤግዚስተንሻል ትረት ነይሩ ንዕኦም ማለት እዩ። ስለዚ ካብ ሽዑ ጀሚሩ እዩ እዚ ናይ ዶኔትስክ ን ሉጋንስክ ዝበሃላ ክልተ ክፍለ ሃገራት ኣብቲ ምብራቓዊ ክፋል ናይ ዩክሬን ዘለዋ ምልዕዓል ነይሩ። ተፈንጪለን ከም ዘለዋ ኣዊጀን፣ ሩስያ ግን ኣይፈለጠተትን ነይራ። እንተኾነ እቲ ህዝቢ ሩስያዊ ህዝቢ ስለዝኾነ ሓገዝ፣ ወታደራዊ ሓገዝ ብውሱን ደረጃ ትቦም ከም ዝነበረት ዘካትዕ ኣይኮነን። ግን ነቲ ወጥሪ ንምህዳእ ኣብ መንጎ እቲ መንግስቲ ድሕሪኡ ዝመፀ ፕሬዚደንት ፖሮሸንኮ ዝበሃል ነይሩ። ንሱ እውን ሰላም ከምፅእ እየ ብዝብል ተስፋታት እዩ ብምርጫ ናብ ስልጣን መፅዩ። ፖሮሸንኮ ግን ኣይከምቲ መብፅዕኡን ናይቶም ፋሽስታውያን ሓይልታት ተገዛኢ ኮይኑ ነቲ ኩናት ኣንፃር ምብራቓዊ ክፋል እዚ ዶንባስ ቀፂልዎ። ብድሕሪኡ ዝመፀ እውን እዚ ሕጂ ዘሎ ዜሌንስኪ ዝበሃል ንሱ እውን ብመብፅዓ ሰላም ከምፅእ ምስ ሩስያ ዘለና ዘይምርድዳእ ክፈትሖ ኢሉ እዩ ብመብፅዓ መፂኡ ተመሪፁ። ኣብ ስልጣን ምስ መፀ ግን ኩርኩር ናይ ኣሜሪካ ናይቲ ምዕራባዊ ዓለም ኮይኑ ነቲ ወጥሪ ዝያዳ ጓህር ኮይኑ ተረኺቡ። ስለዚ ካብ 2014 ክሳዕ ሕጂ ኣብ ዝተኻየደ ሓድሕድ ኩናት ኣብ ዩክሬን ኣስታት 15,000 ዝቁፀር ህዝቢ ናይቲ ምብራቃዊ ክፋል ሩስያዊ ቋንቋ ሩስያ ዝዛረብ ማለት እዩ፣ ህልቂት ሞት ተኻይዱ እዩ። ደብዳብ ናይ ተወንጫፊ ብከቢድ ብረት ብናይ ኣየር ደብዳብ ናይ ዩክሬን እዚ እናተኻየደ ከሎ ኣብ እቲ ናይ ሰላም ዝርርባት ፃዕርታት ኔጎሽዬሽንስ ልዝብ እውን ይካየድ ነይሩ። ኣብ ሚንስክ ትበሃል ናይ ቤላሩስ ከተማ ሩስያን ዩክሬንን ብመንጎኝነት ናይ ፈረንሳን ጀርመንን ዘለዎ ምስዞም ሓይልታት ተነፀልቲ ናይ ዶነስክ ከምኡውን ሉጋንስ ዝርርብ ይካየድ ነይሩ። ስምምዕ ይብፃሕ። እቲ ስምምዕ ብዙሕ ከይፀንሐ ግን ይፈርስ። ዩክሬን እቲ ማእከላይ መንግስቲ የፍርሶ ናይ ኪየቭ ማለት እዩ። እዚ ሚንስክ ኣግሪመንት 1፣ ሚንስክ ኣግሪመንት 2 ዝበሃል ይካየድ ነይሩ። ኣብ እዚ ኩሉ ግን ፍረ ኣልቦ ኮይኑ ተረኺቡ። ስለዚ ንሩስያ ቀፃሊ ፈተነታት ክትፃወሮ ዘይትኽእል ፈተነታት ፀኒሕዋ እዩ። ካብ 2014 ክሳብ ሕጂ ከዓ 8 ዓመት ብዓቕልን ብትዕግስትን ክትከይድ ፀኒሓ እያ ሩስያ። እዚ ዘይከሓድ እዩ። ንሰላም ዕድል ንሃብ ካብ ዝብል ስለምንታይ እሞ እዚ እቲ ወጥሪ ሩስያን ዩክሬንን ሲ ቀደም ብሓንሳእ ዝነበራ ደይኮናን ገለ ክትብል ነዚ መልሲ ንምርካብ ከዓ ንድሕሪት ክንምለስ ኣለና። ናበይ? ናብ 91። እዛ ሕጂ ዩክሬን ትበሃል ዘላ ሃገር ከም ሃገር ነፃ ሃገር መሰታ ኤርትራ እያ። ሓቂ እዚ 30 ዓመት እያ ገይራ። 91 ኤርትራ ናፅነታ ብቕልፅማ ዝተዓዊታ ብጉንበት 24 1991 ናፅነታ ክትወስድ ከላ ኣብቲ ግዜ እዚ ፅቡቅ ገይሩ ዝከረና ኣነ እቲ ቅልውላው ሕብረት ሶቪየት ከም ሓደ ዓብዪ ደንበ ነቀይ ነቀይ ኢሉ ናብ ምፍራስ ገፁ ዝነበረሉ ኣብ ኦገስት ነሓሰ 1991 ፌስቲቫል ናይ ኤርትራ ኣብ ዋሽንግተን ዲሲ ንገብረሉ ዝነበርና ሸበድበድ ንብለሉ ዝነበርና ግዜ ሽዑ ምናልባት ኣሽኹም ነርኩም ግን እቶም ወዲ ኤፍሬም፣ ክቡር ብፃይ ጀነራል ስብሓት ኤፍሬም ሒዝዎም ዝመፀ ኣስታት 30 ዝኾኑ መራሕቲ ጀጋኑ ናይ መራሕቲ ናይ ኩናት ናይ ህዝባዊ ሰራዊት ሓርነት ኤርትራ፣ እዞም ሕጂ ጀነራላት ኮይኖም ዘለዉ ማለት እዩ። በዓል ውጩ፣ ፊሊጶስ፣ ኮታስ ናይ ክፍለ ሰራዊታት መራሕቲ፣ ናይ ብሪጌድ መራሕቲ ገለ ዝነበሩ መጀመርያ ቦሎኛ መፂኦም፣ ድሕሪኡ ከዓ ናባና ናብ ሰሜን ኣሜሪካ ብዋሽንግተን ፌስቲቫል ንገብረሉ ዝነበርና ነሓሰ 1991 ሽዑ ናብ ምድላው ሸበድበድ እንከለና ዝከረኒ ኣብ መንጎ እዚ እቲ ቅልውላው ይጓሃሃር ከም ዝነበረ፣ ሶቪየት ናብ ምፍራስ ገፁ፣ ፕሬዚደንት ቡሽ ናብ ሶቪየት ሕብረት ከይዱ ምስ በዓል ጎርባቸቭ ዝዛረብ ነይሩ። እተን ሪፓብሊክስ ነቲ ሶቪየት ሶሻሊስት ሪፓብሊክስ ዘቆማ ብዙሓት እንድየን ነይረን፣ ከም በዓል ዩክሬን፣ ቤላሩስ፣ ጆርጅያ፣ ኣዘርባይጃን፣ እዘን ኩለን ሕጂ ነፃ ሃገራት ኮይነን ዘለዋ ማለት እዩ። ዳርጋ ናብ ምስምማዕ በፂሖም ነይሮም ሽዑ። እቲ ሕብረት USSR ክፈርስ፣ እተን ሃገራት ከዓ ናብ ናፅነት ገፀን ክኸዳ። ሕጂ ኣብቲ ግዜ እቲ ናይ ኣሜሪካ መራሒ ጆርጅ ቡሽ ኣቦ ናብቲ ፓርላማ እዩ፣ ነቲ ሶቪየት ዴፑቲስ ናይ ዩክሬን ኣብ ኪየቭ ተረኺቡ መደረ ሂቡ ነይሩ። ኣብቲ መደረ ኣብ መዛዘም ናይ መደረኡ ዝበላ ኮት ክገብረልኩም እየ። ኣገዳሲት እያ። ነዚ ሕጂ ንብሎ ዘለና፣ ነዚ ሕጂ ንሪኦ ዘለና ቅልውላው ሲ መበገሲ ድሕረ ባይታ ጠንቁ እንታይ እዩ ተረዳእካ እያ። እንታይ ኢሉ ፕሬዚደንት ጆርጅ ኤች ደብሊው ቡሽ፣ ቡሽ ኣቦ ማለት እዩ፣ ኣብ መደምደምታ ናይቲ ነዊሕ መደረ ዝሃቦ፣ "Americans will not support those who seek independence to replace a far off tyranny with local despotism. They will not aid those who promote a suicidal nationalism based on ethnic hatred." እዚ እንታይ እዩ ዝብሎም ነይሩ? ነቶም ዩክራናውያን ዳርጋ ናብ ናፅነት ገፆም እንዲዮም ዝኸዱ ነይሮም። ናፅነት ረኺብኩም ነቲ ኣብ ርሑቕ ዘሎ ቲራኒ፣ ማሲ ጨፍላቂ መንግስቲ፣ ነቲ ናይ ሞስኮ ናይ ሕብረት ሶቪየት ማለት እዩ፣ ብሎካል ዴስፖቲዝም ክትክእዎ ኣይንድግፍን ኢና። ኣብ ርእሲኡ እዚ ነፍሰ ቅትለታዊ ዝኾነ ሃገራውነት ኣብ ናይ ኤትኒክ ፅልኢ ዝተመርኮሰ ከዓ ኣይንድግፍን ኢና እዩ ዝብሎም ዘሎ። እዚ እንታይ ዝእምት ነይሩ ማለት እዩ? ዩክሬን ነፃ ምስ ወፀት ሲ እዚ ኤትኒክ ሄትረድ ኣብ መንጎ ዩክሬናውያንን እቶም ካልኦት፣ እቶም 77 ካብ ሚእቲ ዩክሬናውያን እንዲዮም ብኤትኒክ ክስታይ ክትሪኦ ከለካ፣ ግን ብርክት ዝበሉ ከዓ 17 ካብ ሚእቲ ሩስያውያን ነይሮም። ሕጂ እዞም ክልቲኦም ዩክሬን ሩስያ ዳርጋ መሳሰል እንድዩ እቲ ክስታይ፣ ግን ዝተፈላለየ ቋንቋታት ዘለዎም ዝተፈላለየ ህዝብታት እዩ ትብሎ ትኽእል። ኣሕዋት ህዝብታት ብታሪክ ብገለ ዝምድና መሳሰል ኢና ብሉ እዮም። ግን ድሕረ ባይታ ከዓ መሪር ዝኾነ ናይ ኩናትን ገለን ዘሕለፉ እዮም። ስለዚ እዚ ከም መጠንቀቕታ ሂብዎም ማለት እዩ ጆርጅ ቡሽ ኣብቲ መደርኡ። ኤትኒክ ሄትረድ ሲ ዘወፃፅኣኩም ኣይኮነን። ልክዕ ሕጂ ከምዚ ኣብ ናይ ኢትዮጵያ ወያነ እዚ ናይ ዓሌት ናይ ብሄር ፖለቲካ ንፅየፎ ንሕና ኤርትራውያን፣ ሰምታይ ኣቢሉ ቢሉ ናብ ኤትኒክ ሄትረድ እዩ ዘምርሕ፣ ናብ ምንቋትን ናብ ሓድሕድ ኩናትን እዩ ዘምርሕ። እዚ ተመሳሳሊ ከምኡ መጠንቀቕታ ሂቡ እዩ ነይሩ ጆርጅ ቡሽ ኣቦ ኣብ 91። ካልእ ድሕረ ባይታ ከ ኣለዎ። ዩክሬን ኣብ ካልኣይ ኩናት ዓለም ዝበሃል ናይ ናትሲ ናይ ሂትለር ሰራዊት ንሩስያ ክወራ ከሎ፣ እዞም ሕጂ ብቲ ምዕራባዊ ክፋል ዘለዉ ኒዮ ናትሲስ ፋሽስታውያን ሓይልታት ንብሎም ካብ ሽዑ ጀሚሮም ከም ክስታይ ነይሮም እዮም፣ ምንቅስቃስ ነይሮም። በዓል ስቴፋን ባንዴራ ዝመርሖ ናይ ፋሽስት ናይ ዩክሬን ሓይልታት መሪሖም ንሂትለር ክንደይ ግፍዕታት ገይሮም እዮም። ኣብ ኣንጻር ወራር ሩስያ ሶቪየት ሕብረት ዝተገብረ መንገዲ ዝመርሑ ሓምሻይ መስርዐኛታት ኮይኖም ኢድን ጓንትን ኮይኖም ምስ ናይ ሂትለር ክስታይ ከዓ ንኣይሁድ ቀቲሎም፣ ንፖላንዳውያን፣ ንቤላሩስያውያን ኮታስ እቲ ሆሎኮስት ዝተባህለ ዝተሳተፉ ገበነኛታት ሓይልታት እዮም። እዞም ኣብ ካልኣይ ኩናት ዓለም ዝነበሩ፣ ኦፍኮርስ እቲ ወራር ናይ ሂትለር ንሶቪየት ሕብረት፣ ዓብዩ ሩስያ ዘላ ሕጂ ማለት እዩ፣ እታ ወራሲት፣ እታ ዝዓበየት ሃገር፣ ገዚፍ ገዚፍ ዋጋ ክፊልዋ እዩ። ንዕኡ ንክትምክት ሶቪየት ሕብረት ኣስታት 30 ሚልዮን ዝኸውን ህዝቢ እያ ከፊላ። ወታደራት፣ ሲቪልያንስ፣ ገለ ኩሉ ኩሉ ኣብ ካልኣይ ኩናት ዓለም ዝሞተ ናይ ሶቪየት ሲቪልያን ደት እቲ ዝተኸፍሎ ዋጋ ሲ 30 ሚልዮን፣ 30 ሚልዮን ኣዝዩ ኣዝዩ ዓብዪ እዩ። ስለዚ እዚ ሕጂ ናይዞም ኒዮ ፋሽስት ሓይልታት፣ እዚኦም ሕሉፋት የማናውያን ወረስቲ ዝኾኑ ናይቲ ናይ በዓል ስቴፋን ባንዴራ ኣብ ካልኣይ ኩናት ዓለም ዝነበረ እቲ ምዕራባዊ ክፋል ናይ ዩክሬን ዝመደበሮም ሓይልታት ክቀላቀሉ ከለዉ ንሩስያ ዓብዪ ናይትሜር እዩ። እዚ ትረት እዩ። እቲ ታህዲድ ሲ ቀሊል ታህዲድ ኣይኮነን። ኢልካ ዲስሚስ ትገብሮ ነገር ኣይኮነን። ካልኣይ ከም ዝበልኩኹም ኣብ 2014 ክሳብ ሕጂ ከዓ 15,000 ዝኸውን ሰብ ሩስያውያን እዮም ሞይቶም ኣብቲ ምብራቃዊ ክፋል። ስለዚ እቲ ተፃዋርነት ዓቕሊ ናይ ሩስያ ተፀንቂቑ ክንብሎ ንኽእል ኢና። ኣብዚ ግዜ እዚ እቲ ናይ ምዕራብ ሓይልታት ናይ ኣሜሪካ ናይ ናቶ እንታይ ይገብር ነይሩ ዩክሬን ተበልካ፣ መመሊሱ ይትኽትኾም ነዞም ፋሽስታውያን ሓይልታት ናይ ምዕራብ ዩክሬን ዘለዉ ኣፅዋር የዕጥቖም። በልዎም ዳ ኣጆኹም፣ ናብ ኪዳን ናይ ናቶ እውን ክትኣትዉ መሰልኩም እዩ፣ ትኽእሉ ኢኹም ገለ ዝብል ዘይከውን መብፅዓታት እናገበሩ ክተኳትኽዎም ነቲ ወጥሪ ከዕርግዎን ፀኒሖም እዮም። ስለዚ ምዕራብ ኣሜሪካ ኹን እዞም ሕጂ ክማፃደቑ ንብዓት ሓርገፅ ጀረብረብ ዘብሉ ዘለዉ ኤውሮጳውያን ይኹን ብቐጥታ ሓላፍነት ኣለዎም ናይዚ ሕጂ ዘሎ ኩናት። ካብኡ ካብ ሓላፍነት ከምልጡ ይክእሉን እዮም። ንሶም ዝፈጠርዎ ወጥሪ እዩ ክበሃል እውን ይከኣል እዩ። ስለዚ እንደገና ናብ 91 ክመልሰኩም እዩ። 91 ነፃ ምስ ወፁ ዩክሬን ካብ ሶቪየት ሕብረት፣ እቲ ዛንታ ነዊሕ እዩ። ብዝኾነ ኣብ መንጎ እቲ ምዕራብን ምብራቕን ዝነበረ ወጥርታት እናዓበየ እናዓበየ ከይዱ፣ እቶም ኣብ ስልጣን ዝመፁ ዝነበሩ ፖለቲከኛታት እውን በብግዜኡ ሓደ ኸይድ ሓደ መፅእ፣ ግን ኩሎም ሰረቕቲ እዮም ነይሮም። ሰረቕቲ ከምዚ እዞም ናይ ወያነ ክሌፕቶክራትስ ምስ ንብሎም፣ ኤትኖ ፋሽስታውያን ክሌፕቶክራትስ እዮም ነይሮም። ንሶም ከዓ ካብኦም እኳ ዝገደዱ ኦሊጋርክስ ገለ ነቲ ሃብቲ ናይታ ሃገር ጓሕጒሖም ኣይትብላዕ ኣይትስተ ገይሮም ነቲ ዓዲ። ውሑዳት ኦሊጋርክስ ነቲ ፖለቲካ ከዓ ነቲ ፅልኢን ነዞም ፋሽስታውያን ከም ቤዝ ስለ ዝጥቀሙሎም እቲ ዩክሬንያን ናሽናሊዝም ዝበሃል ከም ጉልባብ ተጠቒሞም ነቲ ናይ ስርቅን ናይ ዝምታን ስታይ ላዕሊ የብልዎ ነይሮም። እቲ ናይ ምዕራብ ዓለም እውን ጌጋ መብፅዓታት ዘይከውን ፎልስ ፕሮሚስስ ይገብረሎም ነይሩ። እንደገና ሕጂ ናብ ተስዓታት ከዓ ክመልሰኩም እዩ። 89 ናይ በርሊን መንደቕ ክፈርስ ከሎ፣ ጀርመን እዛ ሕጂ ዘላ ጀርመን ሲ ኣብ ክልተ እያ ተኸፊላ ነይራ ኣብቲ ግዜ እቲ ኣብ ናይ ዝሑል ኩናት። እቲ ምብራቓዊ ክፋል ናይ ጀርመን GDR፣ ጀርመን ዲሞክራቲክ ሪፐብሊክ፣ ሶሻሊስታዊ ማሕበርነታዊ ማለት እዩ። ኣብቲ ናይ ምብራቕ ደንበ ናይ ሶቪየት ፅልዋ ዓንኬል ዝነበረ እዩ። እቲ ምዕራባዊ ከዓ እቲ ናይ ካፒታሊስት ኣብ ናይ ምዕራብ ዓለም ዝነበረ። ሕጂ እቲ ኩነታት ሶቪየት ናብ ምውዳእ ገፁ ከይድ ኣብ ዝነበረሉ ጎርባቼቭ ዝበሃል መራሒ ኣብ ምብራቕ ጀርመን 200,000 ዝኾኑ ናይ ሶቪየት ሕብረት ወታደራት ነይሮም። ሕጂ ንምሕባር ናይዘን ክልቲአን ጀርመን ሲ ተሓባበረና ዝብል ምሕፅንታ ኣምፂኦምሉ። ናይ ጀርመን መራሒ ሄልሙት ኮል ዝበሃል ነበረ ኣብቲ ግዜን ናይ ኣሜሪካ መራሕትና። እዋ፣ ሕጂ ንተሓባበር ንኽእል ኢና፣ ግን እዚ ኔቶ ዝበሃል ኪዳን ናይ ኣትላንቲክ መብፅዓ እተውልና፣ ናብ ምብራቕ ገፁ ይኹን ናብ ምብራቕ ጀርመን ገፁ ይኹን ካብኡ ኢንች ከይስጉም። እወ፣ ኪዳን መብፅዓ ንኣትወልካ ቃል ትኹነና ይብልዎ። ኔቶ ከየስፋሕፍሕ ንምብራቕ ገፁ። በዚ ከዓ እተን ክልቲአን ተፈላለየን ዝነበራ ጀርመን ክሓብራ ማለት ሲ ሩስያ ወታደራታ ክተውፅእ ማለት እዩ። ሩስያ ሶቪየት ሕብረት ማለት እየ። 200,000 ዝኾኑ ነይሮም ኣብ ምብራቕ ጀርመን ኢለኩም። ስለዚ ብከምዚ ነቲ ሕብረት ናይ ጀርመን ኣቀላጢፎሞ ማለት እዩ። ሶቪየታውያን እቶም መራሕቲ በዓል ሚካኤል ጎርባቼቭ ኣብቲ ግዜ እቲ ኣምሳያ ናይዚ ዝገበርዎ ዓብዪ ውዕለት ግን እንታይ ረኪቦም? ድሕሪኡ እቲ ኔቶ ብቐፃሊ እናስፋሕፍሐ እናስፋሕፍሐ ንብዙሓት ናይ ኣብቲ ዓንኬል ናይ ምብራቕ ዝነበራ፣ ባብዚ ከዓ ኔቶ ናይ ምዕራብ ምሽ ነይሩ፣ እዚ ናይ ሰሜናዊ ኣትላንቲክ ኪዳን ሓይልታት እንብሎ። ሶቪየት ሕብረት እውን ወርሶ ፓክት ዝበሃል ከምኡ ዓይነት ኪዳን ነይርዋ። ኣብዚ ወርሶ ፓክት ከዓ መብዛሕትአን እዘን ኢስት ዩሮፒያን ካንትሪስ ኣብቲ ማሕበርነታዊ ደንበ ዝበሃል ዝነበራ፣ በዓል ፖላንድ፣ በዓል ሃንጋሪ፣ ቼኮስሎቫኪያ፣ ሮሜንያ፣ ቡልጋርያ፣ ኮታስ እዘን ኩለን ሃገራት ኣብቲ ምብራቕ ዝነበራ ኣብቲ ወርሶ ፓክት ኪዳን ነይረን። እዚ ሕብረት ሶቪየት ምስ ፈረሰ ኣብ 91 ማለት እዩ፣ ዩክሬን ናፅነታ ምስ ወሰደት እቲ ናይ ኔቶ ኪዳን ከስፋሕፍሕ እዩ ተራእዩ በንፃር ናይቲ ዝሃብዎ መብፅዓ። ሕጂ ሶቪየት ገና ከይፈረሰ ከሎ ኣብ 92 ድዩ ገለ ገፁ እንድዩ ፈሪሱ፣ 92 ወይ 93፣ ፕሮተስት ገይሮም በዓል ጎርባቼቭ ማለት ተቃውሞ ኣስሚዖም። ምሽ ከምዚ ደኣ ተባሂልና እንታይ ድዩ ነይሩ ትውዕልና ገለ ክብሉ ከሎ፣ ኣይ እቲ ደኣ ዘይ ቨርባል ናይ ቃል ጀንትልማንስ ኣግሪመንት እዩ ነይሩ፣ ናይ ፅሑፍ ኣይኮነን ገለ ኢሎም ኣሽካዕሊሎም መሊሶምሉ ማለት እዩ። እዚ ቁማር ተበሊዕካ ኢኻ ማለት እዩ፣ ትገብሮ የብልካን፣ ስኢልካ ዝሃበካ ተቐበል። እዚ እቲ ናይ ኔቶ ኪዳን ዝበሃል እናስፋሕፍሐ ብቐዳምነት ፖላንድ፣ ሃንጋሪ፣ ገለመለ ዘለዋ ብዙሓት ናይ ምብራቕ ሃገራት ዝነበራ ኣብቲ ኔቶ ኣትየን። ፅንሕ ኢለን ከዓ እቲ ነገር እናዓበየ እናዓበየ ድሓር ኣብቲ ላዕሊ ባልቲክ ስቴትስ ዝበሃላ ኣብቲ ናይ USSR ዝነበራ በዓል ላትቪያ፣ ኤስቶኒያ፣ ሊትዋንያ ዝበሃላ እውን ኣትዮም። ሕጂ እዚ ነገር እንታይ እዩ ዝኸውን ዘሎ? ንሩስያ ሲ ታህዲድ እዩ፣ ኣብ ከበባ እያ ትኣቱ ዘላ። ሩስያ ብኸመይ ታህዲድ ይኸውን እሞ እንታይ ነፃ ሃገራት እንድየን እዚአን ኣብ ድላየን ክኣትዋ ክእላ ገለ ዝብል ምጉት ክለዓል ይኽእል እዩ። እወ ግን ኔቶ ስኢልካ ኪዳን ኣይኮነን። ኔቶን ኣሜሪካን ከዓ እንታይ እየን ገይረን? ኣብዘን ሓደሽቲ ኣብ ኔቶ ዝኣተዋ ሃገራት ከም በዓል ፖላንድ፣ ከም በዓል ቼኮስሎቫኪያ፣ እተን ኣብቲ ሰሜን ዘለዋ በዓል ባልቲክ ስቴትስ፣ በዓል ላትቪያ፣ ሊትዋንያ ገለ ኒክሊየር ሚሳይልስ ተኺሎም ኣለዉ። ኒክሊየር ሚሳይል ምትካል እንታይ ማለት እዩ? ልክዕ ከምታ ናብ 62 ክመልሰኩም እየ። That's why I'm ደጋጊመ ታሪክ ክንፈልጥ ኣለና፣ ነዚ ነገር ብግቡእ ክንርድኦ ክንክእል ዝብለኩም ዘለኹ። ኣብቲ ናይ 62 ናይ ኪባን ሚሳይል ክራይሲስ ክንመፅእ ኢና። ኣሜሪካ ደኣ ሽዑ ስለምንታይ ሓፈጠቕ ክትብል ደልያ? ቢካዝ ኣብ ቅርዓታ እዩ እቲ ዝትከል ዘሎ ናይ ኒክሌስ ቦምብ። ኒክሌስ ቦምብ ሚሳይላት ከዓኒ እቲ ሬንጅ፣ እቲ ግዜ ተተኩሱ ኣብቲ ታርገቱ ዝወቕዓሉ ግዜ እንተሕፂርካዮ ኣዝዩ ሓደገኛ ኩነታት እዩ ዝፍጠር ዘሎ። ኣብ በዓል ፖላንድ፣ ኣብ በዓል ሊትዌንያ ገለመለ ሚሳይላት ክትተክል ከላ ኣሜሪካ እንታይ ምስምስ እያ ሂባ? ኖ ኖ ኖ፣ እዚ ዲፈንሲቭ እኮ እዩ፣ ናይ ምክልኻል ዝዓለመ እዩ። ኢራን ሚሳይላት ክትኩስ ትኽእል ስለ ዘላሲ ንዕኡ ከበርዕን ኣንታይ ባሊስቲክ ሚሳይል ኢና ንተክል ዘለና። ዲፈንሲቭ እዩ፣ ናይ ምክልኻል እዩ እምበር ንምጥቃዕቲ ዝዓለመ ኣይኮነን። እዚ ስቕ ኢልካ ሸፈጥ እዩ። ናይ መጥቃዕቲ ድዩ ናይ ምክልኻል ብዘየገድስ፣ እቲ ሬንጅ ናብተን ስትራቴጂያውያን ዓበይቲ ከተማታት ናይ ሩስያ ከም በዓል ሞስኮ እናሕፀሮ እዩ ዝኸይድ ዘሎ። ስለዚ በቲ ባሊስቲክ ሚሳይል 35 ደቂቕ ተተኩሱስ ኣብ ሞስኮ ክሳዕ ዝዓልብ 35 ደቂቕ። ሃይፐርሶኒክ ዓይነት ሚሳይላት ተኮይኑ ከዓ እሞ 45 ደቂቕ ጥራሕ እዩ መዳለዊ ግዜ ዘለካ። ከም ዝበልኩኹም ኣብ ናይ ኒክለሳዊ ቦምባ ኩናት ከዓ እቲ ግዜ ኣዝዩ ወሳኒ እዩ። ማለት ምስ ተተኮሰልካ እንድሕር ደኣ ብቁልጡፍ ግብረ መልሲ ክትህብ ዘይክኢልካ፣ መዳለዊ ግዜ እንድሕር እናሓፀረ እናሓፀረ ከይዱ፣ ተጠቃዒ ኢኻ ትኸውን ማለት እዩ። ክትምልስ ኣይትኽእልን ኢኻ፣ ተደምሲሱ ኣሎ እቲ ከተማታትካ፣ እቲ ኮማንድ ኮንትሮል ሰንተር ማለት እዩ። ሕጂ እንታይ እዮም ዝገብሩ ዘለዉ? ኤሰንሻሊ እዞም ናይ ምዕራብ ሓይልታት፣ ናይ ኪዳን፣ ሰሜናዊ ኣትላንቲክ ኪዳን ሓይልታት ናይ ናቶ፣ ኣሜሪካ ማለት እዩ ብሓፂሩ። ኣሜሪካ ንበሎ፣ እተን ኮራኩር ናይ ኤውሮጳ ዝኣዘዝኦ ዝገብራ እየን። ስለዚ ኩሉ ስታይ ጉልባብ ቀሊዕናሲ፣ ኔቶን ኣሜሪካን ሓደ እዩ። እንድሕር ደኣኒ ናብ ከምኡ ዓይነት ኒክሌር ኣፅዋር ዝሓዘለ ሚሳይላት ኣብ ምብራቕ ኤውሮጳ ክትተክል ጀሚራ፣ ኣብቲ ካልኩለስ ናይ ኣሜሪካውያን ናይ ስትራቴጂ፣ ናይ ወታደራዊ ስትራቴጂ ተሓሳስባ እንታይ እዩ? ናይ ኒክሌር ኩናት ጌርናሲ ብዓወት ስዒርና ክንወፅእ ንኽእል ኢና። ንሶቪየት፣ ንሩስያ ብሓፂር ግዜ ደምሲስና ንሳ ክትምልስ ኣብ ዘይትኽእለሉ ደረጃ ሩስያ ትጠፍእ፣ ግን ክንድሕን ንኽእል ኢና ኣብ ዝብል ግጉይ ቅማረ እዩ ዘእትዎም ዘሎ። እዚ ከዓ ዘይከውን እዩ ማለት፣ ከምኡ ኢሎም ነብሶም ከታልልዋ ክእሉ እዮም። ግን ሩስያ ከዓ ሳብመሪናት ኣለዋ። እዚ ካብ ናይ ኒክሊየስ ኩናት ሓንሳብ እንተ ደኣ ተባሪዑ፣ ዓለም ብምልእታ ክትድምሰስ እንተዘይኮይኑ፣ ሓደ ተዓዋቲ ሓደ ተሳዓራይ ኮይንካ ዝውፃኣሉ ኩነታት ኣይኮነን። ኩናት ናይ ሳልሳይ ዓለም ኩናት ኣብ መንጎ እዘን ክሳብ ዓንቀረን ናይ ኒክለስ ኣፅዋር ዓጢቐን ዘለዋ ጎብለላት ዝበሃላ እንተተፈንጂሩ፣ ሓንሳብ ተተባሪዑ፣ መወዳእታ ናይ ዓለም እዩ ዘምርሕ እምበር፣ ሓደ ተዓዋቲ ሓደ ተሳዓራይ ዝበሃል ነገር የለን። ከምዚ ብምግባር ግን እዚ ኔቶ ንምብራቕ ገፁ እናስፋሕፍሐ ኣብቲ ዶብ ናይ ሩስያ ክበፅሕ ከሎ፣ ሩስያ ሌጂቲመት ዝኾነ ሕጋዊ ወይ ምኽኑይ ዝኾነ ትረት ኣለዋ። ንዕኡ ከዓ ክትከላኸሎ ከዓ ዝኾነ ይኹን ስጉምታት ክትወስድ እያ። ስለዚ ከምዚ እናስፋሕፍሐ ክኸይድ ከሎ፣ ኣብቲ 90ታት ሩስያ ኣብ ዝደኸመ ኩነታት እያ ነይራ። ሽዑ 90ታት ናይ በዓል የልሲን ኩነታት እዩ ነይሩ። ሩስያ ንባዕላ እውን ብመዓት እዞም ሰረቕቲ ኦሊጋርክስ ገለመለ ጠዋዕዋዕ ትብለሉ ዝነበረት ኢኮኖሚኣ ጠዋዕዋዕ ኢሉ፣ እቲ ህዝባ ኣብ ዓሚቕ ዲሞራላይዝ ኮይኑ ናብ መስተን ናብ ገለን ኣትዩሉ ዝነበረ፣ ሱዊሳይድ ሬት ላዕሊ በፂሑሉ ዝነበረ ኩነታት እዩ ነይሩ። 2000 ቭላዲሚር ፑቲን ከም መራሒ ምስ መፀ ግን፣ ባዕሎም ሩስያውያን ንፑቲን ክፅውዕዎ ከለዉ፣ እታ ቃል ብሩስያ እኳ ሕጂ ይዝክራን፣ ግን ቭላዲሚር እቲ መድሕን እዮም ዝብልዎ፣ ወይ እቲ መርሃዊ ማለት ንሩስያስ ካብቲ ዓዘቕቲ ናይ ድኽነትን ናይ ስርቅን ናይ ዓሚቕ ቁጠባዊ ቅልውላው ኣትያትሉ ዝነበረት ኣውፂኡ፣ ሰልፍ ሪስፐክት ዘለዋ፣ ክብረት ናብ ዘለዋ ደረጃ ኣብፂሑ፣ ዓባይ ሓይሊ ከም ትኸውን ክብረታ ዝመለሰላ እዮም ዝብልዎ። መብዛሕትኡ ኣብ ሩስያ ናይ ፑቲን ኣረኣእያ ናይቲ ህዝብስ ብዘይ ዕፃይ ምፃፃይ ኣብ ዓብዪ ብልጫ ናይ ድምፂ ኩሉ ግዜ ዝዕወት። ብሓቂ እውን እቲ መሪሕነት ናይ ፑቲን ካብ ዝገበሮ፣ ነቲ ሕማቕ ኩነታት ዘንቆልቁል ዝነበረ ናይዞም ኦሊጋርክስ፣ ክለፕቶክራትስ፣ ናይ ስርቅን ናይ ገለን ምጥፍፋእን ዝነበረ ዘመን ኣኽቲሙ፣ ቁጠባኣ እንደገና ከም ትሃንፅ፣ ኢንዱስትሪታታ ተበላሽዩ ዓንዩ ዝነበረ ከም ዝሕደስ፣ ሓድሽ ቴክኖሎጂ፣ ተወዳዳሪት ከም ትኸውን ኣብ ዓለም፣ ኣብቲ ግዜ እቲ እውን ዓብዪ ናይ ናቹራል ጋዝ ናይ ኦይል ኣብ ሳይቢርያ ስለ ዝተረኸበ እዚ እውን ንሩስያ ሓጊዝዋ። ወራር ናይ ዒራቅ እውን ሓጊዝዋ እዩ ክኸውን ይኽእል። ከምኡ ዝብሉ ኣለዉ ዝምጉቱ። ስለምንታይ ወራር ናይ ዒራቅ ምስ ተገብረ እቲ ናይ ነዳዲ ዋጋ ናይ ሓደ በርሚል ክሳዕ ሚእትን ገለን ዶላር ስለ ዝበፅሐ እዚ ከዓ ዓብዪ ኣታዊታት ከም ትረክብ ገይሩላ። ስለምንታይ ሩስያ is a big producer of oil and natural gases። ንኤውሮጳ እውን እቲ ናይ ሩስያ ናቹራል ጋዝ እዩ ዘብሎ። ዳርጋ በዓል ጀርመን 30 40 ካብ ሚእቲ ናይቲ ነዳዲአንን ገዝኦም ከማሙቑ ኣብ ዊንተር ገለ ዘለወሉ ኩነታት ሕጂ ብሕልፊ ብጣዕሚ ኣብቲ ኣዝዮም ኣብቲ ናይ ሩስያ ናይ ነዳዲን ናይ ባህርያዊ ጋዝን ይምርኮሱ እዮም፣ ኣብኡ ዲፐንደንት እዮም። ስለዚ ኣብዚ ሕጂ ዘሎ ቅልውላው እውን ስቕ ኢሎም ሓፍሓፍ ተበሉ ገለ ተበሉ እቲ ሩስያ ዘለዋ ኣብ ኣእዳዋ ሒዛቶ ዘላ ይዓቢ። ካብ ንሶም ሳንክሽን ጌርናያ ዶ ገለመለ ስዊፍት ዘሎ ናይ ባንክ ውፂእናያ ገለመለ ኢሎም ምስታይ ኣብሎ ከለዉ እዚኦም ደናቁር እዮም ክትብሎም ትኽእል። እዞም ናይ ኤውሮጳ መራሕቲ ረብሕኦምን ምስታይምን ዘይፈልጡ ብትእዛዝ ናይ ኣሜሪካ እናንቆልቆለ ዝኸይድ ዘሎ ኣምበራጦርያ ዝኸዱ እቲ ቅጭኦም በየናይ ወገኑ እዩ ጠስሚ ተለኺዩ ዘሎ ዘይፈልጡ ማለት እዩ። በዚ ናይ ኣሜሪካ ኣዘራርባ they don't know which side their bread is buttered ክትብሎ ትኽእል ኢኻ። Bunch of idiots። ስለዚ እቲ ኩነታት ናብ እቲ ድሕረ ባይታ እየ ኣነ ክገልፀልኩም ዝፍትን ዘለኹ። እዞም ናይ ዩክሬን ኦሊጋርክስ ኣብ 30 ዓመት ነታ ዓዲ ኣዕንዮማ። ብሓቂ ዩክሬን ብኢንዱስትሪ ካልኣይ ደረጃ ትስራዕ ነይራ ኣብቲ USSR። ሩስያ ኦፍ ኮርስ እዛ ዝዓበየት እያ ነይራ። መብዛሕትኡ እቲ ኢንዱስትሪታት ኣብ ሩስያ እዩ ነይሩ። ግን ኣብ ዩክሬን እውን ብዙሕ ብዙሕ ኢንዱስትሪታት ነይሩ። ኣንቶኖቭ ነፋሪት ዝስራሓሉ፣ ናይ ኣፅዋር፣ ናይ ስቲል ፕሮዳክሽን፣ ናይ ገለ ናይ ገለ። እዚ ኩሉ ኣብ ክንዲ ነዚ ፅቡቅ ጌርካ ብሓላፍነታዊ መንገዲ ተሃንፆን ተዕብያ ነዛ ሓዳሽ ናፅነታ ዝተጓናፀፈት ሃገር ዩክሬን ንዕኡ ኣብ ምስራቕን ካብ ወያነ ዝገደዱ ሰረቕቲ እዮም ነይሮም። ብሓፂሩ እዞም ናይ ዩክሬን ፖለቲካዊ መራሕቲ ኣብዚ 30 ዓመት ሲ ሕማቕ ዕድላ ኮይኑ እታ ዩክሬን ሓደ በቲ ናይ ፋሽስታውያን ዕብለላ ዘለዎ እዚ ስታይ እዚ ናይ ፋሽስታውያን ዕብለላ ከዓ ብናይ ኣሜሪካን ናይ ምዕራብ ሓይልታትን ተጓሃሂሮም ኣጆኹም ዳ ኣጆኹም ተባሂሎም ዝተዓባበዩ ሓይልታት እዮም። ስለምንታይ እዮም ከምዚ ገይሮም ኣሜሪካውያን እንተልካ እቲ ስትራቴጂያዊ ዕላማ ንሩስያ ኣብ ከበባ ምእታው። ስለዚ በዓል ፖላንድ፣ በዓል ሃንጋሪ፣ ቼኮስሎቫኪያ እኳ ናብ ክልተ ተመቒላ፣ ቼክ ስሎቫክ ሪፓብሊክስ ኮይነን ኣብ ናቶ ክኣትዋ ከለዋ ኣብ መጨረሻ ሩስያ ቀይሕ መስመር ሓንፂፃ ማለት እዩ። ጆርጅያን ዩክሬንን ብፍፁም ኣብ ኔቶ ክኣትዋ የብለንን፣ እዚ ክፃወሮ ዘይክእል ቀይሕ መስመር እዩ ኢላ መጠንቀቕታ ሂባ። ናይዚ ከዓ ብጭቡጥ ፅሑፍ ኣብ 2008 ኣምባሳደር ናይ ኣሜሪካ ኣብ ሞስኮ ዝነበረ ዊልያም በርንስ ዝበሃል ሕጂ ናይ ማእከላይ ወኪል ስለያ ወይ CIA ዳይሬክተር ኮይኑ ዘሎ ካብ ሞስኮ ዝፀሓፎ ኬብል ሪፖርት ናብ ዋሽንግተን ብዊኪሊክስ፣ ዊኪሊክስ ንፈልጦ ዊኪሊክስ ናይ ጁሊያን ኣሳንጅ ዘቃልዖ እዩ። ሽዑ እንታይ ኢሉ ፅሒፉ ነይሩ? እዚ ጉዳይ እዚ ንሩስያውያን ንበዓል ፑቲን ቀይሕ መስመር እዩ። ስቕ ኢልና ቃሊልና ክንሪኦ የብልናን። ናብ ዩክሬን፣ በዓል ዩክሬን፣ በዓል ጆርጅያ ናብ ኔቶ ክኣትዋ መብፃዕታት ምሃብሲ ሓደገኛ እዩ ኢሉ መጠንቀቕታ ዘለዎ ሪፖርት ፅሒፉ ነይሩ። ከም ኣምባሳደር ማለት እዩ፣ ሓላፍነት ከም ዘለዎ ኣምባሳደር ናይ ኣሜሪካ። መጠንቀቕታ ንመን? ንዋሽንግተን፣ ነቲ መንግስቲ ማለት እዩ። ጋይስ ኩል ኢት ዳውን እዩ ዝብሎም ዘሎ ማለት እዩ። ሕጂ 2008 ከዓ ኣብ ናይ ቡካሬስት ዋዕላ ኣብ ዝገበረሉ እቲ ናቶ ዩክሬንን ጆርጅያን እውን ክኣትዋ ክእላ እየን ናብ ናቶ ዝብል ኣብቲ ደምዳሚ ኣዋጁ ኣስፊሩ ነይሩ። ሕጂ እንታይ ማለት እዩ እዚ? ቅድም ቀዳድም ናቶ እቲ ክምስረት ከሎስ ከም ናይ ዲፈንስ ፓክት ወይ ናይ ዲፈንስ ናይ ምክልኻል ውዕል፣ ዲፈንስ ኣንፃር መን ማለት እዩ? ኣንፃር ምስፍሕፋሕ ናይ ሶቪየት። ናይ ሶቪየት በቲ ግዜ እቲ ምብራቕ ኤውሮጳ ኩሉ ተቆፃፂሮሞ ስለ ዝነበሩስ ንምዕራብ ኤውሮጳ ካብ ከበባን ካብ መጥቃዕቲ ምስፍሕፋሕ ናይ ሶቪየትን ክንከላኸለሉ ተባሂሉ ዝቆመ ኪዳን እዩ ነይሩ። ስለዚ ዲፈንሲቭ ፓክት እዩ ክኸውን ዝግብኦ። ስለዚ 91 ሶቪየት ሕብረት፣ ሕብረት ሶቪየት ክወድቕ ከሎ እቲ ትረት የለን ማለት እዩ፣ ተኣልዩ። ስለዚ እቲ ትረት እንድሕር ተኣልዩ ኔቶ ብኸመይ መንገዲ እዩ ዝቕፅል? ጠጠው ክብል እዩ ዝግብኦ፣ ምሽ? ዲፈንስ ፓክት ስለ ዝኾነ እንታይ ኣሎ እሞ ንዕኡ ምኽኑይ ዝገብሮ፣ ንክቕፅል ምኽኑይ ዝገብሮ ኩነታት ሲ ተኣልዩ እዩ። ግን ኔቶ ከምዚ ኣቐዲመ ዝገለፅኩልኩም በንፃሩ እናሰወደን እናሓየለን ሌፍት ኤንድ ራይት ነተን ኣብ ምብራቕ ኤውሮጳ ዝነበራ ሃገራት በብሓደ እናእተወን ነቲ ምስፍሕፋሕ ናይቲ ወታደራዊ ኪዳን ከዓ ናብ ኣግረሲቭ ዝኾነ ንሩስያ ኣብ ከበባ ዘእቱ ክሳብቲ ዶባ ገፁ እናደፍአ እናደፍአ ከይዱ። እዚ ብ2008 እዚ ደወል እዚ ምስ ተደወለ ሩስያውያን ብፍፁም ደጊም ድሕሪ ሕጂ ብሕልፊ ዩክሬን፣ ጆርጅያ ከዓ ክኣትዋ ኣይክእላን። ስለምንታይ? ኣብቲ ዶብ ናይ ሶቪየት ሕብረት እየን ዘለዋ እዚአን። ነቲ ዲስታንስ ናብ ሞስኮ ናይ ባሊስቲክ ሚሳይል ሲ ክሕፅሮ እዩ ማለት እዩ። ሓንሳብ ኣብቲ ናቶ ተኣትየን ከዓ ብመሰረት ዓንቀፅ 5 ናይ ናቶ ውዕል ሓንቲ ሃገር ክትውረር ከላ ኔቶ ሓላፍነት ኣለዎ ክከላኸለላ። እዚ ዲፈንስ ፓክት ዝበሃል ናይቲ ኣርቲክል 5 ናይ ኔቶ ከምኡ እዩ ዝብል። ሕጂ እምበኣር እዚአን ሃገራት እዚአን ከይኣተዋ ከለዋ ቀልጢፍና ንኸይኣትዋ ዝኾነ ይኹን ክውሰድ ዘለዎ ስጉምትታት ክንወስድ ኣለና ናብ ዝብል መደምደምታ ደፊኦም ደፋፊኦም ንሩስያ ኣብፂሖማ። ስለምንታይ እዮም ንሩስያ ከ ከም ቀፃሊ ሓደጋ ዝርእይዋ ወይ፣ ወል፣ እቲ ናይ ናቶ ዶኪመንታት ከም ዝብሎ ሩስያ ቀዳመይቲ ተፃባኢት ሃገር ኢሉ እዩ ስፊርዋ ዘሎ። እዚ ኔቶ ሲ ናይ ዲፈንስ ፓክት ምዃኑ ጠጠው ኣቢሉ ኣግረሲቭ ዝኾነ ኪዳን፣ ወታደራዊ ኪዳን እዩ ዝኸውን ዘሎ። ብተደጋጋሚ ከዓ ሩስያውያን ኣብ ዝተፈላለዩ ዋዕላታት እዚ ኩነታት እዚ ክንፃወሮ ኣይንኽእልን ኢና፣ ሴኩሪቲ ናይ ሓደ ወገን ብዋጋ ናይቲ ካልእ ወገን ክኸውን የብሉን ዝብል መደረ ስሚዑ። ንኣብነት ፑቲን ኣብ ሚዩኒክ ኣብ ዝተገብረ ናይ 2007 ኣኼባ፣ እዚ ዩኒፖላር ዓለም እንኮ ቁጥባዊ ዝኾነ ናይ ሓደ ወገን ናይ ኣሜሪካ ዓብላልነት ዘለዎ ክንፃወሮ ኣይንኽእልን ኢና። ሴኩሪቲ ተኮይኑ ንኩልና ብሓባር ዘውሕስ ንብምሉኡ ኤውሮጳ ሌላን ጉሌላን ዘይብሉ ናይ ሓባር ሴኩሪቲ ኣርኪቴክቸር ክንሃንፅ ክንፈጥር ዳ ኣለና እምበር ንሓደ ወገን ኣጓንዩ ንሓደ ዘብል ሴኩሪቲ እዚ ውሕስነት ዘለዎ ፀጥታ ኣይኮነን ወይ ድሕነት ናይ ሃገራዊ ድሕነት ኣይኮነን ዝብል መደምደምታ በፂሖም። ከም ዝበልክኹም ኣብ 2008 እውን ኣብ ጆርጅያ ዝርከብ ሓደ ልክዕ ከምዚ ዜሌንስኪ ዘሎ ሕጂ ናይ ዩክሬን ዓሻ መራሒ ሚካኤል ሻካሽቪሊ ዝበሃል ነይሩ። ብድፍኢት ናይ ኣሜሪካውያን ንሱ ከዓ ኣብቲ ሰሜናዊ ክፋል ናይ ጆርጅያ ኣብካዝያን ገለ ሳውዝ ኦሴትያን ዝበሃላ ክልተ ፕሮቪንስስ ነይረን። ማለት ሲ ንሕናስ ናይ ጆርጅያ ክስታይ ኣይኮናን፣ ናትና ኦቶኖሚ ክወሃበና ኣለዎ ኢለን ሽግራት ዝነበረን ምስታ ጆርጅያ ማለት እዩ። እዚ ናይ ኤትኒክ ሽግራት ዝበሃል ነው። ስለዚ ብድፍኢት ናይ ኣሜሪካን እዚ ናብ ኔቶ ክትኣትዉ ትኽእሉ ኢኹም ዝብል መብፅዓን ተደፋፊኡ ኣንፃር ዘን ክልተ ፕሮቪንስስ ኣብካዥያን ሳውት ኦስቲያን ዝበሃላ እዚ ናይ ጆርጅያ መራሒ ሻካዝቪሊ ዝበሃል ዓንዳሪ ወተሃደራዊ ስጉምቲ ወሲዱ። ልክዕ ከምዚ ወያነ ዝሓለፈ 15 ወርሒ ኣብ ሕዳር 2020 ዝወሰድዎ ስጉምቲ ማለት እዩ። ኣብዚ ግዜ እዚ እቲ ቀይሕ መስመር ብቐፃሊ ይሕለፍ ስለ ዝነበረ ሩስያ ከዓ ቀልጢፋ ምትእትታው ገይራ ክሳብቲ ቲቢሊሲ ዳርጋ ኣብቲ ዋና ከተማ ናይ ጆርጅያ በፂሖም ነይሮም። ደፊኦም ደፊኦም ነቲ ሓይልታት ብሓፂር ግዜ ልክዕ ከምዚ ሕጂ ዝገብርዎ ዘለዉ በርቃዊ መጥቃዕቲ ገይሮም። ስለዚ ነቲ ኣብካዝያን ሳውት ኦሴትያን ዝበሃል ተኸላኺሎምሉ። ብድሕሪኡ ከዓ ነዘን ክልተ ብሬክኣወይ ፕሮቪንስስ ዝበሃላ ናይ ጆርጅያ ኣብካዝያን ሳውት ኦሴትያን ፈሊጦምለን። ብጀካ ሩስያ ብዙሓት ካልኦት ዝፈለጣለን ሃገራት እኳ የለዋን፣ ግን ኤኒወይ ካብ ቁፅፅር ናይ ጆርጅያ ወፃኢ ኮይነን እየን። ስለዚ ከምዚ ብምግባር ግን እንታይ እዮም ዝገብሩ ዘለዉ? ጆርጅያ ኣብ ናቶ ንኸይትኣቱ ፀገም ዘለዎ ሃገር ኮይና ኣላ ማለት እዩ። እንታይ እንድሕር ጆርጅያ ኣብ ናቶ ኣትያ ፀገማት ኣለዋ። ተወሪረ ኣለኹ፣ መሬተይ በዓል ኣብካዝያን ሳውት ኦሴትያን ተነፂለ ተፈንጪለን ዝወፃ ከማልስ ኢላ ኩናት እንተኸፊታ እሞ ምስ ሩስያ ኣብ ረፅሚ ተኣትያስ ኣብቲ ግዜ እቲ ነቶ ክግደድ እዩ ማለት እዩ ንጆርጅያ ክከላኸለላ። ስለዚ እዚ ነቲ ናይ ጆርጅያ ዓንደራዊ ስጉምትታት መኸተምታ ገይረሉ። ኣብ 2014 ከዓ እቲ ናይ ዩክሬን ኩነታት ዕልዋ ምስ ተገብረ፣ እቲ ናይ ሕድሕድ ኩናት ምስ ተፈጥረ፣ ክራይሚያ ከዓ ሩስያ ምስ ሓዘታ እሞ ብወግዒ ፈሊጣ ረፈረንዱም ተገይሩ ኣካል ናይ ሩስያ ፌደሬሽን ኮይና ኣላ ክራይሚያ ሕጂ። እዘን ክልተ ካልኦት እውን ቅድሚ ሰሙን ዶነስክ ሉጋንስክ ዝበሃላ ክልቲአን ኣውራጃታት በለን ዋላ ክፍለ ሃገራት ናይ ዩክሬን ናፅነተን ብወግዒ ፈሊጣትለን ኣላ። ተፈራሪሞም ኣለዉ እቲ ውዕል። ኣብ ሓፂር ግዜ እውን ረፈረንዱም ገይሮም ኣካል ናይ ሩስያ ክኾኑ እዮም ማለት እዩ። እዚ ሕጂ ዘሎ ግን እዚ በርቃዊ መጥቃዕቲ እቲ ቀንዲ ዕላምኡ ከምዚ ዝብለኩም እዩ። ንዩክሬን ካብቲ ዓንዳሪ ስጉምትታት ናብ ናቶ ናይ ምእታው ጠጠው ዘብል፣ ነቲ ብኣሜሪካ ዝምራሕ ኪዳን ነቶ እውን እቲ ቀይሕ መስመር ኣበይ ከም ምዃኑ ዘፍልጥ፣ ኣብ ዩክሬን ዘለዉ እዞም ናይ ፋሽስታውያን ሓይልታት ንዓቶም እውን ንምፅፃይ ዕላማ ዘለዎ እዩ። መሰረት ፕሬዚደንት ቭላዲሚር ፑቲን ዝሃቦ መደረ ናይ 21 ለካቲት። እዚ እንታይ እዩ ዝብል ዘሎ ፑቲን? ሊሚትድ ስፔሻል ኦፐሬሽን እዩ እዚ። ዕላምኡ ወራር ኣይኮነን። ነቲ ህዝብና ክጭፍጨፍን ክሃልቕን ዝፀንሐ ከዓኒ ነዊሕ ተፃዊርና እቲ ዓንዳርነት ደቡ ስለ ዝሰሓተ 15,000 ህዝቢ እናሃለቐ ከዓ እቲ ማሕበረሰብ ናይ ዓለም ይኹን ናይ ምዕራብ ሃገራት ዓገብ ምባል ስለ ዝሰኣና፣ በንፃሩ ነቲ ናይ ኪየቭ መንግስቲ ኣብ ክንዲ ዓገብ ምባል ብቐፃሊ እናተኳተኳ፣ ብቐፃሊ እናዓጠቓ ኣብ ዓንዳሪ ስጉምትታት ክወስድ ክደፋፍኦ ስለ ዝፀንሓ፣ ነዚ ሓደገኛ ናይ ዕልዋ መንግስቲ ዲሚሊታራይዝ ክንገብሮ፣ ዲሚሊታራይዝ ጥራሕ ዘይኮነ ከዓ ንዩክሬን እውን ዲናዚፋይ ክንገብራ፣ ካብ ናዚ፣ ካብ ፅልዋ ናይዞም ሓደገኛ ናይ ናዚ ሓይልታት ናይ ኣዞቭ ባታልዮን ገለመለ ዝበሃሉ እዞም ናይ ምዕራብ ዩክሬን ዘለዉ ካብኦም ክነፅርያ ከነገላግላ ኢና እዩ እቲ ስታይ ተወሲዱ ዘሎ። ከይኹነንን ገለመለን ናይ ምዕራብ ሓይልታት ኣሎ። እዚ ታህዲዳት ንሪኦን ንሰምዖን ዘለና። ኦፍኮርስ ሩስያ በቲ ዘለዋ ናይ ቀውፊ ወይ ቪቶ ሓይሊ ኣብቲ ናይ ውድብ ሕቡራት ሃገራት ባይቶ ፀጥታ ነቲ ኩነኔ ጠጠው ኣቢላቶ ኣላ። ምናልባት ህፁፅ ናይቲ ጀነራል ኣሰምብሊ ወይ ሓፈሻዊ መጋባእያ ዝበሃል ህፁፅ ኣኼባ ተፀዊዑ ኣሎ። ግን እዚ እቲ ባይቶ መጋባእያ ሲ እቲ ሓፈሻዊ ጀነራል ኣሰምብሊ ስልጣኑ ድሩት እዩ። ምናልባት መግለፂ ከውፅእ ክእል፣ ኣብኡ ከዓ ክንደየን ዝድግፍኦ ሃገራት ክንደየን ዝቃወምኦ ክረአ እዩ ማለት እዩ። እዚ ንሪኦ ዘለና ግን መብዛሕትአን እተን ናይ ምዕራብ ሃገራትን ኣብ ናይ ምዕራብ ዓንኬል ፅልዋ ዘለዋ ኮራኩር ሓደ ክልተ እንተዘይኮይኑ፣ ንኣብነት ኣብ ኣፍሪቃ ሲ ነዚ ኩነኔ ናይ ምዕራብ ስኢልካ ምስሉይ ኩነኔ ደጊፈንኦ ዘለዋ ሃገራት ውሕዳት እየን። እተን ኮራኩር ዝበሃላ the usual house negroes በዓል ኬንያ፣ ቦትስዋና፣ ጋቦን፣ እዚታት ኣርባዕተ ሓሙሽተ ዝኾና እየን፣ ካብኡ ዝሓልፋ ኣይኮናን። እምበር ብዙሕ ዝበዝሐ እቲ ናይ ኣፍሪቃ ሃገር ኣይደገፎን ኣሎ። ሃገራት ኣፍሪቃ ማለት እዩ፣ ኢንክሉዲንግ ኤርትራ፣ ኢትዮጵያ፣ ሶማልያ፣ እቲ ቀርኒ ኣፍሪቃ ብምሉእ። ስለምንታይ? እቲ ኩነታት ንፁር እዩ። የስ ብላዕሊ ላዕሊ ክረአ ከሎ ንመትከላት ናይቲ ቻርተር ናይ ውድብ ሕቡራት ሃገራት ዝጥሕስ ወራር እዩ ክትብል ትኽእል ትኸውን። ግን እቲ ኩነታት እቲ ኮንቴክስት እንተሪኢኻዮ ግን እዚ ኩነታት እዚ ኮነ ኢሎም ክደፋፍእዎ ዝፀንሑ እዩ። ብመሰረቱ ኔቶ ንምንታይ ኣድለየ? ምስፍሕፋሕ ናይ ኔቶ ንምብራቕ ንቐፃሊ ንምንታይ? እዚ ፕሮቮኬሽን እዚ እዩ ናብዚ ኩነታት ኣምሪሑ። ስለዚ ከምቲ ሓደ ኣዝዩ ዓብዪ ምሁር ናይ ኣሜሪካ ፕሮፌሰር ጆን ሚርሻይመር ዝበሃል ኣብ 2018 ዝበሎ፣ እዚ ቅልውላው ናይ ዩክሬን ናይ ምዕራብ ሓላፍነት እዩ። ካልእ ዋላ ሓደ ዝሕተተሉ የለን። ሩስያ ክትሕተተሉ ይትኽእልን እያ ኢሉ ሰፊሕ ዓንቀፅ ፅሒፉ ነይሩ ኣብ ሓደ ፍሉጥ ፎሬን ኣፌርስ ዝበሃል መፅሔት። ፎሬን ኣፌርስ ከዓ እቲ ናይ በዓል ስቴት ዲፓርትመንት ናይ ፎሬን ፖሊሲ ኣለዉ ዝበሃሉ ዓበይቲ ሓሰብትን ተመራመርትን ዝፅሕፍሉ ማጋዚን እዩ ናይቲ ካውንስል ኦን ፎሬን ሪሌሽንስ ዝበሃል መፅሔት። ምናልባት እታ ዓንቀፅ ክትረኽብዋ እንተዘይከኣልኩም፣ እዚ ሰብኣይ ፕሮፌሰር ጆን ሚርሻይመር፣ ሚርሻይመር MEARSHEIMER ዝበሃል፣ ኣብ ዩቲዩብ ሓንቲ ሌክቸር ዝገበራ ኣላ። ንሳ ትርእይዋ ትኽእሉ ኢኹም። ኣብ ዩኒቨርሲቲ ኦፍ ቺካጎ ኣብ 2015 "The West is responsible for the Ukraine crisis" ኢልካ ሰርች ተጌርኩም ትረኽብዋ ትኽእሉ ኢኹም። ፅብቕቲ፣ ብፅቡቕ ሲ ግልፅልፅ ተብሎ እያ ነዚ ኩሉ ክብሎ ዝፀናሕኩ። እሳ ምውካስ I think ፅቡቕ ግንዛቤ ክትበኩም ስለ ትኽእል፣ ኣጌን ኣብ ዩቲዩብ፣ I don't know እታ ሊንክ ከመይ ገይረ ከም ዝሰደልኩም ኣብዚ እምበር፣ I'll put on the link. ሊንክ ተረኺብኪ ኣብ ፀይቲ ሮዳስ፣ ረኺብኪ ኣለኺ እታ ኣብ ዩቲዩብ እወ፣ ዘላ ኣላትኒ። ፕሮፌሰር ጆን ሚርሻይመር። ያ፣ ኣዝያ ፅቡቕ፣ ሕፀር ሓደ ሰዓትን ገለን እያ፣ ግን ፅቡቅ ገይሩ እዩ ዝገልፆ። እዚ ፕሮፌሰር ጆን ሚርሻይመር ኢንሲደንታሊ ማለት ሲ ፍሉጥ፣ ካብቶም ፍሉጣት ዝበሃሉ፣ እዚ ኦብጀክቲቭ ሪያሊዝም ዝበሃል ስኩል ኦፍ ቶት ናይ ፖለቲካ ዘብል እዩ። ናቱ ብዛዕባ ብዙሕ ዝፀሓፎ መፅሓፍቲ ኣሎ። ፎሬን ፖሊሲ፣ ምስ ቻይና፣ ኣሜሪካን ቻይናን ዘለዎን ውድድራት፣ ኮታስ ብጂኦፖለቲክስ ናይ ዓለም ብዙሕ ሰማዒ ዳ ኣይረክብን እየ እምበር፣ እዚ ዋሽንግተን ዝኽተሎ ዘሎ ዓንዳሪ ስጉምቲ ዘየዋፃፅኣና እዩ ኢሉ ካብቶም ውሑዳት መጠንቀቕታ ዝህብ ምሁር ክትብሎ ትኽእል ኢኻ። ስኢሎም መጣቃዕቲ ምሁራት ኣለዉ እንዲዮም ዝበዝሑ፣ ነዞም ናይ ምዕራብ ሶኮልድ ምሁራት፣ ቲንክ ታንክ ኤክስፐርትስ፣ ስኮላርስ ገለ ኩሎም መብዛሕትኦም መጣቃዕቲ እዮም። ኦብጀክቲቭሊ ናይ ሓደ ምሁር ተራ፣ ሪስፖንሲቢሊቲ ኦፍ ኢንተሌክቹዋልስ፣ ንኩነታት ተንቲኖም ብዝርዝር እዝን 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 እዩ እቲ ጉድለት ኣብ ዘሎ፣ እቲ ክዕረ ዘለዎ ኢሎም ብሰፊሑ ክትንትኑ ዝኽእሉ ካብቶም ውሑዳት ሪስፔክት ትቦም፣ ኣኽብሮት ዘለኒ እዩ። ኣነ ናቱ መፅሓፍቲ ክልተ ሰለስተ ዘንበብክዎን ኣለዋ። ንኣብነት ኣብ ሓደ ግዜ እዚ ፕሮፌሰር ሚርሻይመር እዚ ምስ እስራኤል ዘለና ዝምድና ጥዕና ዘለዎ ኣይኮነን ኢሉ ምስ ሓደ ካልኣዩ ስቲቨን ዎልት ዝበሃል ዝፀሓፎ ኣሎ። እስራኤል ሲ ዳርጋ ነቲ ፎሬን ፖሊሲ ናትና በቲ ሎቢታትና ሎቢስ ገይራ ትቆፃፀሮ ኣላ። እዚ ከዓ ነቲ ሃገራዊ ረብሓና ኣብ ሓደጋ ዘእቱ እዩ ክብል ቅድሚ 12 ዓመት ድዩ ገለ ኣቢሉ ዝፀሓፋ ዓንቀፅ እውን ነይራ። ኮንትራቨርሻል እዩ ግን ተሰማዕነት ዘለዎ እዩ። እዚ እታ ሌክቸር እንተረኣኹማ ፅቡቅ እዩ፣ ዝያዳ ነዚ ክዝርዝሮ ዝፀናሕኩ ኩነታት ተብርህ ስለ ዝኾነት። ካልኣይቲ ኣብ ኣርቲ ዝተፈነወት ዶኪመንተሪ ኣላ። ዶኪመንተሪ ፊልም ዳርጋ ናይ 2 ሰዓት። እንታይ እያ ትብል እሳ? ንሳ እውን እስኪ ክትረኽብያ ፈትኒ። ዩቲዩብ ሰርች ኣርቲ ኢልኪ ዩክሬን the everlasting present። ትረኽብያ ክኢልኪ ዶ ሮዳስ? ኣብ እዚኣ እየ ኣይፈልጣን እየ። AT? ኣርቲ፣ ኣርቲ እዛ ናይ ራሻ ቻነል ምሻላ ኣርቲ ኢልኪ ዩክሬን the everlasting፣ everlasting ሓንቲ ቃል እያ፣ ፕረዘንት እንተልኪ እሳ እውን ኣዝያ ፅብቕቲ ዶኪመንታሪ እያ። ኣብዚ ቀረባ ግዜ ዝፈነውዋ እያ፣ ናይ 2 ሰዓት ትኸውን። እዚ ኩሉ ክብለኩም ዝፀናሕኩ ክብል ለጠቐን ናይ 30 ዓመት ዝሓለፈ ብዙሕ ሕልኽላኻት ዝመልኦ መድረኻት ግልህላህ ኣቢላ ተነፅር እያ። ኣብነት ሓደ ካብቲ ኣብኡ ዘቃልሕዎ እንታይ ይብል፣ ድሕሪ ምውዳቕ ናይ ሶቪየት ሕብረት ሲ፣ እቲ ሶቪየት ሕብረት ዕዳ ነይርዎ ካብ ዝተፈላለያ ናይ ፊናንስያዊ ትካላት፣ ካብ በዓል IMF ገለ ዳርጋ ልዕሊ ሚእትን ገለን ቢልዮን ዶላር ዕዳ ፀኒሕዎ። ሕጂ ከም ግቡኡ እዚ ዕዳ እዚ ናብ ኩለን እተን ናይ ሶቪየት ሶሻሊስት ሪፓብሊክስ ዝነበራ እሞ ነፃ ኮይነን ዘለዋ ሃገራት ክመቓራሕ እዩ ነይርዎ። ከከምቲ ክእለተን ማለት ከምቲ ብዝሒ ህዝበን ከምቲ ቁጠባዊ ዓቕመን። እንተኾነ እዚ ዕዳ እዚ ዩክሬን ትኹን እተን ካልኦት በዓል ኣዘርባይጃን፣ ጆርጅያ፣ ሊትዌንያ፣ ኤስቶንያ ገለ ዋላ ሓንቲ ኣይከፈላሉን። ኩሉ እቲ ዕዳ በዓላ ራሽያን ፌደሬሽን ከፊላ ወዲኣቶ። 2017 እቲ ዕዳን እቲ ወለዳትን ኩሉ ከፊላ ሩስያ ነፃ ኮይና ተገላጊላ ማለት እዩ ካብቲ ናይ ሶቪየት ዕዳ። ሕጂ እዚ ከምዚታት ዓይነት ስታይ ገይሩ እዩ እቲ ራሽያን ፌደሬሽን ማለት እተን ካልኦት ሃገራት ከም በዓል ዩክሬን ከም በዓል ገይሩ ክስከምኦ ዝኽእላ ዕዳ ኣቃሊሉለን እዩ። ምስ ዩክሬን እውን ኣብ ዝሓለፈ 30 ዓመታት ኣብ ዝተገብረ ትሬድ ዳርጋ ክሳዕ 2013 ሲ 50 ቢልዮን ዶላር በፅሕ ነይሩ። በንፃሩ እቲ ናይ ምዕራብ ዓለም ኤውሮጳ፣ ዩሮፒያን ዩኒየን ይኹን ገለ ይኹን ክንዲ ፍርቁ እውን ኣይመፅን እዩ። ዝገብሩሉ ሓገዝ ድጋፍ ሲ ኣይነበረን ንዩክሬን። ሩስያ እቲ ኣብቲ ናይ ዓንኬል ክሳይ ክትእትዎም ስለዝደለየት ኣሕዋታ ከዓ እዮም ማለት ኣሕዋት ህዝቢ እዮም ዝብል ኣረኣእያ ነይርዋ። ብዓይኒ ናይ ስትራተጂ እውን ኣብቲ ናይ ፅልዋ ዓንኬል ናይ ሩስያ ዩክሬን ክትኣቱ ሲ ወይ ኒውትራል ክትከውን ኣገዳሲ ስለ ዝነበረ ንሩስያ ብዙሕ ፈቲኖም እዮም ማለት እየ። በንፃሩ እቶም ዘይሓላፍነታውያን ሰረቕቲ መራሕቲ ናይ ዩክሬን ኦሊጋርክስ ፋሽስታውያን ነታ ሃገር ኣዕንዮማ፣ እቲ ኢንዱስትሪታት ኣዕንዮሞ፣ ኣይትብላዕ ኣይትስተ ገይሮም ኣዝያ ድኻ መደኽደኽ ሃገር ገይሮማ ማለት እዩ። ምስቲ ኩሉ ፖተንሻል ዝነበራ። እዚ እናፈለጡ ከዓ እቶም ናይ ምዕራብ ሓይልታት ብኣሜሪካ ዝምራሕ ዋላ እቶም ዩሮፒያን ዩኒየን ብጀካ መብፅዓን ሓደ ሓደ ትካቦ በቢግዜኡ ኤይድ ገለ ዝምጥውሎም ዝነበሩን ካልእ ብዙሕ ዝገበሩሎም ጠቃሚ ነገር የለን። ኢንቨስትመንት ትርጉም ዘለዎ ኢንቨስትመንት እውን ኣይገበሩን። ሕጂ እቶም ናይ ዩክሬን መራሕቲ ብዙሕ ተስፋታት ነይርዎም ኣብቲ መጀመርያ፣ ፎሬን ኢንቨስትመንት ናይ ምዕራብ ክመፀና እዩ፣ ሕጂ በቃ በሽበሽ ክኸውን እዩ ገለ ኢሎም። ግን እንዲኹም ማይ ወረድራ ኢሎም። እንታይ እቲ ካፒታሊዝም ኩሉ ግዜ ረብሑ እዩ ዝርኢ። ብዙሕ ትርብሖም ኮይና ይረኸብዋን ዩክሬን። ናይ ዩክሬን ኢንዱስትሪ ክምዕብል ከዓ ይደልይዎን እዮም። ተወዳዳሪ እንዲ ስለምንታይ ይደልይዎ ሰብ? ኢንዱስትሪ ግን ነይርዎም ከም ዝበልክኹም። ዩክሬን ሲ ነፈርቲ ፕሮዲስ ትገብር። ኣንቶኖቭ ዝበሃላ ዘን ዓበይቲ መራሕቲ፣ ዓበይቲ ናይ ካርጎ ፕሌንስ ፕሮዲስ ዝገብር ኢንዱስትሪታት ነይርዋ፣ ናይ ኣፅዋር ኢንዱስትሪታት ነይርዋ፣ ስቲል ፕሮዳክሽን ነይርዋ። ሓላፍነት ዘለዎ መንግስቲ እንተኾነ ነዚ ኢንዱስትሪታት ኣማዕቢሎም ኣብ ካልእ መብፅሕዋ ነይሮም ንዩክሬን። ከም ሃገር እውን እታ ዩክሬን ኔክስት ቱ ራሽያ ኣብ ኤውሮጳ እታ ዝዓበየት ሃገር እያ። ብላንድ ማስ ሳይዝ፣ ብግዝፊ መሬት እንተኮይኑ፣ ብብዝሒ ህዝቢ እውን 48 ሚልዮን ኣሎ፣ ብዙሕ ህዝቢ እዩ። ስለዚ ሲ እቲ ዝነበረ ዕድላት እቶም ዘይሓላፍነታውያን ሰረቕቲ መራሕቲ ኣባኺኖሞ። ምስ ሩስያ ኣብ ክንዲ ጥቡቕ ዝምድና ገይሮም ተሰማሚዖም ይህን ምሂን ተባሂሎም ብሓባር ክዓብይሉ ዝኽእሉ ኩነታት ዝፈጥሩ፣ ስኢሎም ዘይከውን መብፅዓታት ዝሃብዎም ናይ ኣሜሪካን ናይ ምዕራብ ሃገራትን ተታሊሎም ረሚሶማ እቲ ዓዲ ኣብ ዘየድሊ ወጥርን ምትፍናንን ምስ ሩስያ ከዓ ኣትዮም። እዚ ትፍታሕ ክኸውን ዝኽእል ከምዚ ፕሮፌሰር ሜርሻይመር ኣብታ ቪድዮ ዝበሎ ዩክሬን ኒውትራል ክትከውን ኣለዋ። ከምኡ እውን ጆርጅያ ካብቲ ናይ ኪዳን ናቶ ወፃኢ ኮይና፣ ኒውትራል ኮይና፣ ኣብ ርእሲኡ እቲ ኣዝዩ ሓደገኛ ዝኾነ ናይ ናዚ ሓይልታት ክጠፍእ ኣሎ። ንሩስያ ዓብዪ ዋጋ ክፊልዋ እዩ ካልኣይ ኩናት ዓለም። ከምኡ ዓይነት ዓንዳሪ ስጉምታት ኣብ ዩክሬን እንተመፂኡ ከዓ ኣብ ኤውሮጳ እውን ክስፍሕፍሕ ይኽእል እዩ። ንሪኦ እውን ኣለና ኣብ ኤውሮጳ ሕጂ እዚ ናይ ራይት ዊንግ ፋሽስታዊ ሓይልታት ፈቐድኡ እናዓበየን እናበለን እዩ ዝመፅእ ዘሎ። እዚ እቲ ኩነታት ብሕፅር ዝበለ ማለት ስእሊ ንኽበኩም እየ። እቲ ጂኦፖለቲካዊ ቁርቁሳት ዝፀንሐ ዝሓለፈ 30 ዓመት፣ ኣብ ገሊኡ እውን ንድሕሪት ንካልኣይ ኩናት ዓለም ኣምፅአኩም። ሕጂ እቲ ካልኣይ ዝስዕብ ሕቶ ፅልዋ ናይዚ ወጥሪ እዚ፣ ኣዝዩ ሓደገኛ ኩነታት ኣብ ቀርኒ ኣፍሪካ፣ ንኣፍሪካስ ብኸመይ ክፀልዋ ክእል እዩ? ፎር ዋን እዚ ኩነታት እዚ ሓደ ዓብዪ ነገር ፈፂሙ ኣሎ። እቲ ጂኦፖለቲካ ናይ ዓለም ከም ቴክቶኒክ ሽፍት ትብሎ ዓብዪ ናይ ምንቅጥቃጥ ነውፂ ፈጢሩ ኣሎ። እቲ ናይ ዩኒፖላር ሞመንት ዝበሃል ወይ እንኮ ቁጥባዊ ዓብላልነት ናይ ኣሜሪካ ኣብቂዑ እዩ። ብወግዓዊ መንገዲ ብዘየማትእ ኣበሲሩ ኣሎ እዚ ኩነታት እዚ። ሩስያ ኣብ ሓፂር ግዜ ክፅበይዎ ብዘይከኣሉ እቲ ናይ ወታደራዊ ስታያን በርቃዊ መጥቃዕቲ ገይራ፣ እቲ ፕሮፓጋንዳን ነፍሕን ተርባዕባዕን እሞ ደሓን ንሱ ንጎኒ ንግደፎ፣ ኣብ ባይታ ዘሎ ፋክትስ ሓቂ ግን ሕጂ በዓል ኪየቭ ኩለን ተን ከተማታት ተቆፃፂራተን ኣላ። ተቆፃፂራተን ጥራሕ ዘይኮነ 11 ድዩ 12 ናይ ኣሜሪካ ናይ ባዮ ዌፐን ላቦራቶሪታት ዝነበረ እውን ፕሪሳይዝ መጥቃዕትታት ገይሮም ካብ ጥቕሚ ወፃኢ ገይሮም ኣለዉ። እዚ እውን ሓደ ካልእ ሓደገኛ ስታይ ዝነበረ እዩ። ነቲ ዓንዳሪ ስጉምቲ መግትኢ ገይሮምሉ ኣለዉ። ኣብ ርእሲኡ if push comes to shove ሩስያ እውን ነብሳ ክትከላኸል ጥራሕ ዘይኮነት ኣዝዩ ዓብዪ ሓይሊ ከም ዘለዋ እቲ ናይ ኒክሌሳዊ መጠንቀቕታ ዝሃቦ ፑቲን ንሱ እዩ ዘርኢ። ስለዚ እዚ ናቶ ዝበሃል ኪዳን እውን ስኢልካ ብዙሕ ጥቕሚ ዘይብሉ ዓብዪ ፔፐር ታይገር ምዃኑ ኣርእዩ ኣሎ። ብዙሓት ኤውሮጳውያን ሕጂ ናይ ኤውሮጳ ሃገራት ካብዚ ናይ ፕሮፓጋንዳ ግዜ ናይ ዶሮናን ቶጎጋን ምስ ወፁ ወይ እዚ ሕጂ ዘሎ ፎግ ኦፍ ዎር ዝግ ምስ በለ ክሓስቡ ክግደዱ እዮም። ስለምንታይ እዚ ኩሉ ስኢልካ ሌፍት ኤንድ ራይት ዝገብርዎ ዘለዉ ሳንክሽን ዶ ስዊፍት ገለ መለ ገለ፣ they're just hurting themselves in the foot። ሩስያ ክሳዕ ሕጂ ብዓቕልን ትዕግስትን ጠጠው ኣየበለቶን ኣላ። እቲ ናይ ናቹራል ጋዝ ይኹን ናይ ገለ ረብሓ እውን ኣለዋ ክትሸይጥ። ግን ስሕብ እንተቢላታስ እንታይ ክገብሩ እዮም? እንታይ ይገብሩ ማለት ሲ፣ they're so dependent ኣብቲ ናቹራል ጋዝ ናይ ሩስያ። በዓል ጀርመን፣ በዓል ኢታሊ፣ ፍራንስ፣ ኩለን ናይ ኤውሮፓ ሃገራት ድሮ እቲ ዋጋ ናይ ነዳዲን ናይ ገለን ላዕሊ ተወንጪፉ ስለ ዘሎ፣ እዚ ንሩስያ ጥራሕ እዩ ዘርብሓ። እንታይ ከ ከምፅኣላ ክእል ሩስያ? እዚኦም ካብ ተስታይ ኣውፂኦማ ሲ ዋላ ሓንቲ። ሩስያ ኩሉ እቲ ባህርያዊ ጋዝ ይኹን ነዳዲታታ ገለ ዓብዪ ፓርትነር ኣለዋ ንሸነኽ ምብራቕ ዘሎ ቻይና ዝበሃል ኣዝዩ ግዙፍ ሸውሃት ዘለዎ፣ ዝሃብካ ሂብካዮ ዘይዓግብ፣ እቲ ሓይሊ፣ ቁጠባዊ ሓይሊ ናይ ቻይና ኣዝዩ ዓብዪ ስለ ዝኾነ እቲ ዕዳጋ ዝያዳ ከስፍሓላ እዩ። ካልእ እቲ ጥምረት ናይ ሩስያን ናይ ቻይናን እውን ዝያዳ ዝተረረ ይገብሮ ኣሎ። ቀደም ኣሜሪካ፣ እቲ ቀደም ቀደም ማለት እዩ፣ ከምዚ ሕጂ ስኢሎም መፃወቲ ቆልዑ ከይኮነ ማለት እዩ። እዚ ሕጂ ንሪኦ ዘለና ኣምበራጦርያ መፃወቲ ቆልዑ እዩ ክትብሎ ትኽእል። ቆልዑ እዮም ዝሓስቡስ ኣይኮኑን። ስትራቴጂክ ቲንኪንግ ዝበሃል እውን የብሎምን እዞም መራሕቲ ዋሽንግተን ዘለዉ ሕጂ። ቀደም ግን ዓበይቲ መራሕቲ ነይሮም ኣሜሪካ፣ በዓል ኪሲንጀር ዝኣመሰሉ ኣርሒቖም ዝጥምቱ፣ እቲ ስትራቴጂያዊ ፀወታታት ዝፈልጡ ገለ፣ ዋላ እቲ ማእከላዊ ወኪል ስለያ ዝበሃል CIA እውን ኣናሊስትስ ነይሮሞ። ኣጉዲሩ ደሚሩ ጉዲሉ እቲ ረብሓታት ናይ ኣሜሪካ ኣበይ እዩ ዘሎ፣ እንታይ ክንገብር ኣለና፣ ጂኦፖለቲካል ምቁፅፃር ወይ ዓብላልነትና ከነዕብሲ እንታይ እንተ ጌምስ ክንፃወት ኣለና ዝብል ሓደ ካብቲ ኣብ መጨረሻ 60ታት 70ታት ኒክሰን እቲ ወፃኢ ጉዳይ ሚኒስተር ኣቶ ሄንሪ ኪሲንጀርን ዝወሰድዎ ዓብዪ ብልጫ ንሶቪየት ሕብረትን ንቻይናን ኣተፋኒኖም ንቻይና ፈንቂቖም ወሲዶም ኣብ ውዕል ምስ ኣሜሪካ ምእታዎም፣ እዚ ነቲ ትረት ካብዘን ክልቲአን ኮሙኒስታውያን ሓይልታት ብሓባር እንተ ዝሓብራ ነይረን ኣዝዩ ሓደገኛ ኩነታት ነይሩ ንኣሜሪካን ነቲ ናይ ምዕራባዊ ናይ ርእሰ ማላዊ ደንበን። ግን በዓል ኪሲንጀር ማኑቨር ገይሮም ምስ ቻይና ምቅርራባትን ገለን ገይሮም ሓደ ሓደ ሕድገታትን ገለን ገይሮም ነቲ ዝነበረ ውድድራት ኣብ መንጎ ቻይናን ሶቪየት ሕብረትን ከዓ መዝሚዞም ኣዕብዮም ኣተዓባብዮም ፈላልዮም ነዘን ክልቲአን። እሱ ብምግባር ሕጂ ኣብ መጨረሻ ምናልባት ናብቲ ምውዳቕ ናይ ሕብረት ሶቪየት ኣምሪሑ ክንብል ንኽእል። Now I'm not giving any ሕብረት ሶቪየት ምውዳቑ ዘይምውዳቑ ጽቡቕ ድዩ ነይሩ ገለ ገለ ይኾን፣ I'm not making any judgment on that። ግን ነቲ ጂኦፖለቲካዊ ኩነታት፣ ኦብጀክቲቭ ኩነታት እየ ዝገልጾ ዘለኹ። ከምኡ ዓይነት ርቀት ናይ ስትራቴጂያዊ ኣተሓሳስባ ዝነበሮም ጎብለላት፣ in the sense ናይ giants of thinkers ነይሮም ኣሜሪካ። ሕጂ እንታይ እዮም? These are political midgets። በዓል ብሊንከን፣ በዓል ሱዛን ራይስ ገለ ካብ ኣፍንጭኦም ኣርሒቖም ክርእዩ ዘይክእሉ እዮም። እቲ ዝወስድዎ ዘለዉ ስጉምትታት ስኢልካ ዓንዳሪ፣ I refer to you ናይ ክቡር መራሒና ፕሬዚደንት ኢሳያስ ኣፈወርቂ ዝሓለፈ ዝገበራ ቃለ መጠይቕ ቅድሚ ወርሕን ፈረቓን ኣብ ጥሪ ኣብታ መጠረሻ ክፋላ እቲ ናይ ጂኦፖለቲካ ናይ ዓለም ኩነታት ክትንትኖ ከሎ፣ እዚ እንኮ ቁጥባዊ ዓለም ዝበሃል ኣብ ምቁልቃል ከይዱ እዩ። እቲ ናይ ኣሜሪካ ደንበ 30 ትሪልዮን ዝኸውን ዕዳ ኣሎ። እንታይ እዩ ዘካይዶ ዘሎ? ሓደ ዘካይዶ ዘሎ እዚ ናይ ዓለም ናይ ንግዲ፣ ኣህጉራዊ ንግዲ ባጤራ ዶላር ኮይኑ ምፅንሑ፣ ዶላር ከዓ ምስቲ ናይ ፔትሮሊየም ናይ ነዳዲ ተዛሚዱ ዝኸይድ ፔትሮ ዶላር ንዑ እዩ። እዚ እቲ ሓለፋ ነይርዎ እምበር ብዝኾነ ይኹን ካልእ መለክዒታት ብኢንዱስትሪያዊ ውፅኢታት ድዩ፣ ኢንዱስትሪያል ማኑፋክቸሪንግ ድዩ፣ ብካልእ ኣገዳሲ ናይ ቁጠባ መለክዒታት ዝበሃል ድዩ፣ ኣበይ ኣሎ? ንኣብነት ንቻይናን ንኣሜሪካን ክተወዳደር ከለኻሲ ኣሜሪካ ተፍርዮ ዳርጋ ኣሎ ክትብል ኣይትኽእልን ኢኻ። ኣብ ሓደ ሓደ ናይ ቴክኖሎጂ፣ ናይ ኮሚኒኬሽንስ ክስታይ ምናልባት ገና ፀብለልትነት ዘለዋ ክበሃል ይከኣል ይኸውን። እንተኾነ 30 ትሪልዮን ዕዳ ዘሎ ሃገርሲ ብልቓሕ ናይ በዓል ቻይና እያ ትኸይድ ዘላ ክሳብ ሕጂ ኣሜሪካ። ንዝሓለፈ ዓመት፣ 2 ዓመት ጥራሕ ስኢልካ ከም ሕሱም እቲ ዶላር እናሓተሙ ትሪልዮናት ዶላራት ኣቢሎሞ፣ ከም ውፅኢት ናይዚ ዝቕባበ ኢንፍሌሽን ሰማይ እናናሃረ ከይድ ኣሎ። ንኩልና ኣፌክት ይገብረና ኣሎ። እዚ ዝሓለፈ 2 ዓመት ገለ ናይቲ ኮቪድ ናይ ገለ ዝነበረ እውን ኣብኡ ዝተወስደ ስጉምታት ናይ ሎክዳውን ድዩ ናይ ገለ መለ ናይ ገለ ነቲ ቁጠባ ኣዝዩ ሃስይዎ ኣሎ። እዚ ኣብ ኤውሮጳ ይኹን ኣብ ኣሜሪካ እቲ ኩነታት ኦብጀክቲቭሊ ፋክት ኣብ ባይታ ዘሎ እዚ ይመስል። ከምዚ ኩነታት እቲ ኪዳን ኣብ መንጎ ሩስያን ቻይናን ዘሎ እናዓበየ እናዓበየ ጥራሕ እዩ ዝኸይድ ዘሎ። ከምዚ ብምግባሮም ከዓ ኣብ ምትፍናን ኣብ ሳንክሽን ኣብ ገለ ምእታዎም ነቲ ኪዳን ነቲ ምሕዝነት ዝያዳ እዩ ዘትርሮ፣ ጠናኽሮ። ስለዚ ባዕሎም ነቲ ውድቀት ዘቀላጥፍ ኩነታት ይፈጥሩ ኣለዉ። ሾርት ሳይትድ፣ ኣዝዮም ኣርሒቖም ክሓስቡ ዘይክእሉ ድንክታት ናይ ፖለቲካ ምዃኖም ጥራሕ እዩ ዘርኢ። እዚ እንተቶም ናይ ኤውሮጳ መራሕቲ ዝኾነ ይኹን መግለፂ እውን ክትረኸበሎም ኣይትኽእልን ኢኻ። ረብሓኦም ኣበይ ከም ዘሎ ዘይፈልጡ፣ ስኢልካ በቲ ሆሆ ሆሆ ዝኸዱ፣ ዓገብ ክብሉ ዘይክእሉ፣ ከም ግቡእ ሲ እዚ ኔቶ ኣንፃር መን እዩ? ዝኾነ ይኹን ቀደምሲ ሕራይ ሶቪየት ሕብረት ዝበሃል ነይሩ፣ ሕጂ ከ ኣንፃር መን? ኣብ ክንዲ ምስ ሩስያ ኣብ ሃናፂ ፅምዶ ኣቲኻ ናይ ኤውሮጳ ዝዓበየ ሕብረት ናይቲ ዩሬዥያ ምግባር፣ ኣብ ቀፃሊ ምትፍናን ምእታው ዝኾነ ይኹን ረብሓ ከም ረብሕኦም ኣበይ ከም ዘሎ ከም ዘይፈልጡ ጥራሕ እዩ ዘርእየካ። ኣብነት እዚ ኖርድ ስትሪም 2 ዝበሃል ናይ ጋዝ ብታሕቲ ታሕቲ ናይ ባሕሪ ካብ ሩስያ ናብ ጀርመን ዝወስድ ፓይፕላይን ቱቦ ናይ ጋዝ፣ ብዘይ ዕፃይ ምፃፃይ ብቐዳማይ እቲ መራሒ ናይ ጀርመን ኣብዚ ዋሽንግተን ምስ መፀ ንሱ ጠጠው ኢሉ ከሎ ፕሬዚደንት ባይደን ጠጠው ክነብሎ ኢና ንዑ ዝኾነ ይኹን ክቕፅል ኣይኮነን ኢሉ ክዛረብ ከሎ ሲ እንታይ ዓይነት መራሒ እንታይ ዓይነት ኣረኣእያ ከም ዘለዎ ሂሚሊየሽን እዩ ክትብሎ ትኽእል፣ ውርደት እዩ። ነቲ ናይ ጀርመን መራሒ ስቕ ኢሉ ቁሒምዋ ከይዱ። ቀደም ጀርመን ምናልባት ዓበይቲ መራሕቲ ነይሮማ ክትብል ትኽእል። ከም በዓል ሄልሙት ኮል ዋላ ኮንዘርቫቲቭ ናይ የማን ፖለቲከኛ ኹን ኣትሊስት ኣበየናይ ክስታይ እቲ ረብሖም ኣበይ ከም ዘሎ ዝፈልጡ፣ ቅድሚኡ ዝነበረ በዓል ዊሊ ብራንት፣ መን እዩ ዝበሃል፣ ድሕሪኡ ዝመፀ ጌርሃርድ ሽሮደር እዩ ዝበሃል። ከምኡ ከምዚኣቶም ዝኣመሰሉ ጃይንትስ ክትብሎም ትኽእል ነይሮም መራሕቲ ዝበሃሉ። ኣብዚ ኣሜሪካ እውን ከምዚ ቀዲመ ዝጠቐስኩልኩም ሕጂ ድንክታት እዮም ዘለዉ። እዚኦም ከዓ ስኢልካ ዓንዳርነት፣ ምፍጣጥ፣ ነቲ ወጥሪ ምስታይን ኣብ ፈቆዶ ዓለም ኩናት ምፅሕታር፣ እዚ ኣብ ዞባ ቀርኒ ኣፍሪቃ ንሪኦ ዝፀናሕና ዝሓለፈ 2 ዓመት መመላእታ ናበይ ገፁ ከይድ ከም ዘሎ የርእየካ። እዚ ኣብ ከምዚ ኩነታት እቲ ናይ በዓል ህንዲ፣ ቻይና፣ ሩስያ፣ እዚ ናይ ምብራቕ ዓለም፣ እቲ ዩሬዥያ ዝበሃል ሲ እናዓበየ እናዓበየ ከይድ ኣሎ። ሓደ ካብቶም ዓበይቲ ፖለቲካል ቲንከርስ ናይ ኣሜሪካ ዝበሃሉ ዝነበሩ ዝቢግኒየቭ ብሪዥንስኪ ዝበሃል፣ ንሱ በዓል ኪሲንጀር እወዳደሮም ይኸውን እዩ፣ ግን ሓደ ካብቶም ቀንዲ ሃንደስቲ ናይዚ ኣንፃር ሩስያ ዝነበረ፣ ንሩስያ ኣብ ከበባ ምእታዋ ዝነበረ መራሒ፣ ብዝቐረባ ግዜ ሞይቱ፣ ዓመት ድዩ 2 ዓመት ኣቢሉ፣ ግን ነቲ ናይ ኣፍጋኒስታን ኩነታት ኣብ 1979 ክፈጥሮ ከሎ እንታይ ይብል እሱ፣ ኣፍጋኒስታን ቪየትናም ናይ ሶቪየት ከም ትኸውን፣ ንሶቪየት ከኣ ኣብ ኳግማየር ከነእትዋ ዝገበርናዮ እዩ ነይሩ፣ ነቶም ሙጃሂዲን ምሕጋዝና። እዚ እውን ኣቢሉ ኣቢሉ ናብ ምውዳቕ ናይ ሶቪየት ሕብረት ኣምሪሑ ገለ ኢሉ ብትዕቢት ዝተዛረቦ ኣሎ። ድሕሪኡ እውን ኣብ 1997 ድሕሪ ምውዳቕ ናይ ሶቪየት ዩኒየን ማለት እዩ፣ ኣብታ The Grand Chessboard ትብል መፅሓፉ፣ እዚ ዩሬዥያ ንዕኡ ንምቁፅፃር፣ ንሩስያ እንደገና ከም ዓባይ ሓይሊ ንኸይትወፅእ ኣብ ከበባ ከነእትዋ ኣለና። እዚ ምስፍሕፋሕ ናይ ኔቶ ንምብራቕ ገፁ ክሳብቲ ዶብ ናይ ሩስያ ካብቶም ቀንዲ ዝደፍኡ ዝነበሩ እዮም። እንታይ እዚ ሰብኣይ እዚ ከምኡ ገለ ዝብል ሕቶታት ክለዓል ይኸውን። መበቆሉ እዚ ፖላንዳዊ እዩ። ካብቶም ፖላንድ ከዓ ካብቶም ፅልኢ ናይ ሩስያ ዘለዎም፣ እዚ ሩሶፎቢያ ዝበሃል፣ ዳርጋ እሱ ምናልባት ሓደ ካብቲ ፋክተር ነይሩ ክኸውን ይኽእል እዩ። ግን ፅልዋ ነይርዎ። እቲ ናቱ ኣተሓሳስባ፣ እዚ ብሪዥንስኪ ዝብለኩም፣ ኣብቲ ፎሬን ፖሊሲ ኢስታብሊሽመንት ናይ ኣሜሪካ ሲ ዓብዪ ፅልዋ ዝነበሮ ሰብ እዩ። ኣብነት ምምሕዳር በዓል ኦባማ ገለ ከም ኣማኻሪ ገለ መለ ዝርእይዎ፣ ከም ዓብዪ ጉሩ፣ እዘን በዓል ሱዛን ራይስ ገለ መለ ገለ ናቱ ፕሮቴጅ ዝነበራ እየን። ኣብቲ ናይ ሶሮስ፣ ብሶሮስ ዝምወል ትካል ናይ ኢንተርናሽናል ክራይሲስ ግሩፕ እውን ኣብቶም ቦርድ ኦፍ ዳይሬክተርስ እዩ ነይሩ። ኣጌን ሶሮስ ንባዕሉ እውን ሓደ ካብቶም ዓሚቕ ሩሶፎቢያ ዘለዎ ፅልኢ ናይ ሩስያ እዩ። ስለዚ ብድምር ናይ ከምዚኣቶም ተደፋፊኡ ንሩስያስ እንደገና ከም ዓባይ ሓይሊ ንኸይትወፅእ ክንጭፍልቓ ኣለና። እቲ ዩሬዥያ ዝበሃል ዓብዪ ላንድ ማስ፣ ሃገራት ኤውሮጳ ምስ ሩስያ ኣብ ሓደ ከይመፃ፣ ማለት ናይ ንግዲ ድዩ ናይ ገለ ጥምረት ከይፈጥራ፣ ብሕልፊ ከዓ ጀርመንን ሩስያን ዝኾነ ይኹን ርክባት ከይገብራ ክብተኽ ኣለዎ ዝብል ስኢልካ ግናይ ቁማርተኛ ዚሮ ሳም ጌም ኣተሓሳስባ ፀኒሕዎም እዩ። እዞም ናሽናል ሴኩሪቲ ኢሊት፣ ሕጂ ዘለዉ ኢሊት ዲኻ ትብሎም፣ ድንክታት፣ እሱ ከዓ እቲ ኣብ ከምዚ ዓይነት ሓደገኛ ወጥርን ቅልውላውን እዚ ዱምስደይ ክሎክ ሕጂ ንሪኦ ዘለና ዘምርሐ። ግን እቲ ዓይነት ኣተሓሳስባ ከዓ ኣብ ዝሓለፈ ነዊሕ ዓመታት፣ ልዕሊ 20 ገለን ዓመት ደጊም ንሕና ሓያላት ኮይንና ኢና፣ ዝቃወመና የለን፣ ዓለም ከም ድላይና ሰጥለበጥ ኣቢልና ክንገዝኣ ኢና ዝብል ኣተሓሳስባ ነይሩ። እዚ ዩኒፖላር ሞመንት ዝበሃል በቲ ኩናት ኣብ ዒራቅ ተዘዕትር፣ ኩናት ኣብ ልዕሊ ሊብያ፣ ሲርያ። ባይ ዘ ወይ ከይረሳዕክዋ፣ ልክዕ እዚ ኔቶ ሓደ ካብቲ ኩናት ዝገበሮ ኣብ 99 ኣብ ልዕሊ ዩጎዝላቪያ ኩናት ወሊዑ ነይሩ። ኩናት ወሊዑ ጥራሕ ዘይኮነ ን78 መዓልታት ቀፃሊ ደብዳብን ዕንወትን ገይሩ፣ ማዕረ ኩልኩል ዝኾነ ዲፕሊትድ ዩራኒየም ቦምባታት ኣዕሊቡ፣ ክሳዕ ሕጂ ክንደይ ሕማም ናይ ካንሰር ናይ ገለንቲ ህዝቢ ናይ በዓል ሰርቢያ ናይ በልግሬድ ይሳቐ ኣሎ። ከመይ ዳ ሽዑ ዘይተኾነነ እሱ? ወይ እዞም ሕጂ ንብዓት ሓርገፅ ጀረብረብ ዘብሉ ዘለዉ ዩኤን ሴኩሪቲ ካውንስል፣ እዚ ወራር ተካይዶ ዘላ ሶቪየት፣ ኣይ ሚን ሩስያ ክኹነን ግብኦ፣ ዩኤን ቻርተር ዶ ገለመለ ገለ ኢሎም ዝማፃደቑልና ዘለዉ ሲ ከመይ ደኣ ሽዑ ኣበይ ነይሮም? ዓገብ ዘይበሉ። ኔቶ ዘካየዶ ኩናት እዩ ከዓ እዚ። ኔቶ እንድሕር ደኣ ናይ ዲፈንሲቭ ፓክት ነይሩ ሲ ስለምንታይ ኩናት ኣካይዱ ኣብ ሓንቲ ኤውሮጳዊት ሃገር? እዚ ኣብዚ ቀረባ ግዜ እዚ መራሒ ናይ ጀርመን ሾልስ እንታይ ኢሉ ተዛሪቡ? ከምዚ ዓይነት ኩናት እዚ ናይ ዩክሬን ማለት እዩ ኣብ ኤሮጳ ድሕሪ ካልኣይ ኩናት ዓለም 75 ዓመት ከይረኣና ፀኒሕና ገለ ሓሳዊ። How about እዚ ናይ ኩናት ናይ ዩጎዝላቪያ 78 መዓልትታት ቀፃሊ ደብዳብን ዕንወትን ዘውረድዎ ኩናት ዶ ከይኮነሱ ርእዩ እዩ ኤሮጳ ሽዑ ዓገብ ዝበለ ነይሩ። ድሕሪኡ ኔቶ ተተባቢዑ 2003 እውን ኣብ ናይ ኣፍጋኒስታን፣ ድሕሪኡ ኣብ ዒራቅ 2003፣ ቀፂሉ 2011 ኣብ ሊብያ መጥቃዕቲ ክካይድ ከሎ፣ ብኸመይ መለክዒ እዚ ናይ ምክልኻል ኪዳን ዝበሃል? እዚ ሓደገኛ ዝኾነ ወታደራዊ ናይ ምስፍሕፋሕ ኪዳን እዩ ንዓለም ክቆፃፀር ዝደሊ፣ ንኣፍሪቃ እውን ብመንገዲ ኣፍሪኮም ኣቢሉ ዝቆፃፀር ዘሎ ሓደገኛ ኪዳን እዩ ክትብሎ ትኽእል። ስለዚ እዚ ሕጂ ሩስያ ዝገበረቶ ማለት ነዚ ዓንዳሪ ስጉምትታት ይኣክል ምባላ ወይ ኖ ሞር ምባላ በቲ ሓደ ወገን ፅቡቅ ኣንፈት ኣለዎ። ነቲ ዩኒፖላር ዓንዳርነት ናይ ሓደ ኢምበራጦርያዊ ናይ ምዕራብ ዓንዳርነት ናይ ቀፃሊ ኩናት ምፅሕታር ፈቆዶ ዓለም ጠጠው ክብል ዝገትእ ማለት እዩ። እዚ በዚ ሸነኽ እዚ ክረአ ከሎ ኣብ ኣፍሪቃ ይኹን ኣብቲ ናትና ዞባ እውን ፅልዋ ኣለዎ ማለት እዩ። እቲ ዞባና ሲ ብቐንዱ በዚ ናይ ምዕራብ ዓለም ምትእትታውን ኢንተርቨንሽንስ ቀፃሊ ክንህሰን ክንሕመስን ዝፀናሕና ኢና። ኣብ ልዕልና ዝተፃዕነ ሳንክሽንስ፣ ኣብ ልዕልና ዝተገብረ በደላት ኩሉ ዘርዚርካ ዝውዳእ ኣይኮነን። ንዓኻትኩም ምዝርዛር ሕጂ ኣብ ቀብሪ ዝወዓለ መርድእ ምንጋር ማለት ስለ ዝኾነ ኣብኡ ይክኣቱን እዩ። ግን ኢምፕሊኬሽንስ ኣለዎ። እቲ ፕሬዚደንት ኢሳያስ ዝበሎ ደጊምካ ክስማዕ ዘለዎ እዩ። ኣብቂዑ እዩ እዚ ናይ ዩኒፖላር ዓለም እንጂ መልታይፖላር ዝኾነ ብዙሕ ማእከላት ዘለዎ ዓለም እዩ ዘድልየና ዘሎ። እዚ ናይ ኩናት ዓንዳርነት ከዓ ክብቅዕ ዘለዎ እዩ። የስ፣ UN ቻርተር ክንምርሓሉ ዘለና ናይ ኣህጉራዊ ሕጊ እምነ ኩርናዕ እዩ፣ ቀንዲ ዓንዲ እዩ። ናይ ብሓቂ እንድሕር ደኣ ነዚ ሕጂ ኣብ ዩክሬን ዝግበር ዘሎ ክኹንን ኮይኑ ዓለም ከዓ ንብሙሉኡ እቲ ዓንዳርነት ክካየድ ዝፀንሐ ብዝሓለፈ ግዜያት እንተላይ ኣብ ዞባና ኣብ ቀርኒ ኣፍሪቃ ዝግበር ዘሎ ዓንዳርነትን ምትእትታውን ክኹንን ክኽእል ኣለዎ። ኩናት ፈቐዱ እናፃሕተርካ ኣብቲ ቅርዓትካ ምስ መፀ ንብዓት ሓርገፅ ዝርጠብጠብ ጀረብረብ ምባል ግን ንዝኾነ ይኹን ክዕሹ ዝኽእል ኣይኮነን። ውፅኢቱ ከዓ ንሪኦ ኣለና። ድሓን ኣብዚ ፅባሕ ድዩ ድሕሪ ፅባሕ ዝካየድ ህፁፅ ዋዕላ ናይ ውድብ ሕቡራት ሃገራት ናይቲ ሓፈሻዊ መጋባእያ ዝበሃል ወይ ጀነራል ኣሰምብሊ ኣብኡ እቲ ናይ ዓለም ዝተፈላለያ ሃገራት ርእይቶአን ክገልፃ እየን ማለት እዩ። ስለዚ እንተበዚ እንተበቲ ንዓና ንዞባ ቀርኒ ኣፍሪቃ ፅልዋ ኣለዎ። እቲ ፅልኡ ምናልባት ብቐሊሉ ዋላ ብቐጥታ ተዘይኮነ ከምዚ ዝበልክኹም ነቲ ዓንዳርነትን ነቲ ስኢልካ ግደብ ዝሰኣነ ምትእትታው ሂማኒታርያን ኢንተርቨንሽን ድዩ R2P ድዩ ገለ ዝብልዎ ዶክትሪናት መዕገቲ ዝገብረሉ እዋን ይመፅእ ይቕልቀል ከም ዘሎ ኣብ ዓለምና እዩ ዘርኢ። ኣብ ርእሲኡ እቲ ጥምረት ኪዳን ናይ ሩስያን ናይ ቻይናን ምድልዳል ነቲ ናይ ሳልሳይ ዓለም ሃገራት ብሕልፊ ንኣፍሪቃ ሓደ መተንፈሲ ክበሃል ይከኣል። ዝሓለፈ ዓመታት ድሕሪ ምውዳእ ናይ ዝሑል ኩናት ኣፍሪቃና ኣህጉርና ኣፍሪቃ መፃወቲ ናይ ዕንደራ ናይ ምዕራባውያን ኮይና እያ ፀኒሓ። በቃ እቲ ቀደምሲ ኣብ ግዜ ሶቪየት ሕብረት ዝነበረሉ ምንም እኳ ንሕና ኤርትራውያን ሶቪየት ሕብረት ንዓና ፅቡቅ ኣይፈደየትና፣ ኣብ ጎኒ ደርጊ ኮይና ኣብ ልዕሌና ብዙሕ ሃስያ ኣውሪዳ እያ። እንተኾነ ግን ብሓፈሻ እቲ ናይ ሶቪየት ሕብረት ኣብ ዝነበረሉ ደንበ መወዳድርቲ ስለ ዝነበረ ነቲ ዓንዳርነት ናይ ምዕራብ ገለ መግትእስ ነይርዎ እዩ። ስኢሎም ከም ድላዮም ኣብ ኣፍሪካ ከየብሉ ገለሲ ኣማራፂታት ዝፈጥር ነይሩ። ያ ልክዕ እዩ። ገለገለ እቲ ዝሑል ኩናት ያ ክልተ ዓበይቲ ሓራምዝ እንተተባእሳ እቲ ሳዕሪ እዩ ዝህሰ ገለ ዝብል ኣዘራርባታት ነይሩ። But hey፣ ንሕና ካብ ኢምበራጦርያዊ ዕብለላ ናይ ሓደ ወገን ዘለዎ ኣፍሪካ ብዙሕ እያ ክትህሰ ፀኒሓ ዝሓለፈ 30 ዓመት ክንግምግሞ ከለና ብርኡይ ከዓ እዚ ብሕልፊ ኣብዚ ዝሓለፈ ዓመታት እቲ ዓንዳርነት ሲ ዶቡ ስሒቱ ከምዚ ንሪኦ ዘለና ናይ በዓል ፈረንሳ ናይ በዓል ገለ ብድላየን ከይደን ዝገብራ ወታደራዊ ማሊ ኣትዋ በዓል ኒጀር ኣብ ገለ ኣሜሪካ ኣብ ገለ ትሰድድ ኣፍሪኮም ጌራ ንኩሉ እቲ ሃገራት ኣፍሪካ ምቁፅፃር ኩናታት ዝፅሕትር ንሓደ ወገን ደፋፊእካ ከምዚ ልክዕ እዞም ወያነ ደፋፊኦም ኩናት ኣንፃር ኤርትራ፣ ኩናት ኣንፃር ሶማልያ ነቲ ብምሉእ ዞባ ቀርኒ ኣፍሪካ ናዕብን ዕግርግርን ዝኣተዎ ናይ ዘይቅሳነትን ናይ ዘይምርግጋእን ዞባ ገይሮሞ ዝፀንሑ ኣትሊስት ሕጂ ንሱ ክፋኾስ ይኽእል። ብመጠኑ እቲ ኣቓልቦ እውን ካባና ወፂኡሲ ኣብቲ ቀንዲ ንዕኦም ታህዲድ ኢሎም ዝግምትዎ እቲ ወጥሪ ኣብ ኤሮጳ ምምፅኡ፣ ኩናት ኩናት እዩ። ኦፍኮርስ ንሕና ንሰላም ንድግፍ ሓይልታት ከም ምኳንና መጠን ሰላማዊ ሰብ ብኩናት ክጠፍእ ዝኾነ ይኹን ስታይ ፀሊም ድዩ ፃዕዳ ብዘየገድስ ፍጡር ወዲ ኣዳም ብኩናት ክጠፍእ ሰላማዊ ሰብ ክህሰ ፅቡቅ ኣይኮነን። ግን እቲ ዕጫና ናይ ህዝብታት ግሎባል ሳውዝ ዝበሃል ወይ እቲ ናይ ሳልሳይ ዓለም ሃገራት ክንደይ ሚልዮን ህዝቢ እዩ ክሃልቕ ፀኒሑ በዚ ዓንዳሪ ናይ ኩናት ስጉምትታት ናይዞም ምዕራባውያን ሓይልታት ናይ ዓውለል ገብት። ኣብ ዒራቅ ክንደይ ኣስታት 1 ሚልዮን ህዝቢ ጠፊኡ፣ ኣብ ሲርያ ዝጠፍእ ዘሎ፣ ኣብ በዓል የመን፣ ኣብ ሊብያ ዝጠፍአ፣ ኣብ መንጎ ኤርትራን ኢትዮጵያ ወያነ ዝወላዕቶ ኩናት ዝጠፍአ ህዝብን ዝወረደና ኣደራዕ ናይ ኩናትን ፀብፂብካ ዝውዳእሲ ይኮነ። ድላዮም መዕገቲ ዘይብሎም ድላይና ክንገብር ኢና እዚ ፎርኤቨር ዎርስ ዝብልዎ ግብሪ እዮም ፀኒሖም። ኣይ ቲንክ እዚ ሕጂ ናብ እቲ ቻፕተር እቲ ምዕራፍቲ ተዓፅዩ ሓድሽ ቻፕተር ንኣትወሉ ዘለና ግዜ ይመስል። እንተኾነ እዚ ግዜ እዚ ተኣፋፊ እዩ ዝበልኩኹም እቲ ዱምስደይ ክሎክ ኣብ ሓደገኛ ኩነታት መዋጥር ኢና ዘለና። ዝመፅእ ክልተ ሰለስተ ኣርባዕተ መዓልቲ ምናልባት ክንሪኦ ኢና። ሓደ ፅቡቅ ነገር ሩስያ ከም ዝበሎ ሊሚትድ እዩ እቲ ኦፕሬሽን ንዩክሬን ኦኪፓይ ምግባር ወይ ምሓዝ ኣይኮነን እቲ ዕላማ። ዲሚሊታራይዝ ምግባር፣ ነቲ ዓንዳርነት መግትኢ ምግባር፣ ነቲ ናይ ናዚ ናይ ፋሽስታውያን ሓይልታት ዲናዚፊኬሽን ምግባር፣ ድሕሪኡ ብዲፕሎማስያዊ መንገዲ እውን እቲ ዝርርብ ናይ ሰላም ክቅፅሎ ናብሉ ኣለዉ። ብኡ መሰረት ከዓ ኣብቲ ዶብ ናይ ዩክሬንን ቤላሩስን እቲ ዝርርብ ይቕፅል ኣሎ። ስለዚ ኣይ ቲንክ እዚ ኣንዊሐዮ ኣለኹ፣ ግን ዝዓበየ መስለኒ። ያ፣ ፅቡቅ ስእሊ ሂብና። ቴንክ ዩ ብፃይ ኤልያስ። ዌል፣ ዳርጋ ኩለን እንተን ዝነበራ ፖይንትስ እኳ ጠቂስካየን እንዲኻ ከም ሕቶ ኣቕሪበየን ነበርኩ። እታ ሓንቲ ክሓታ ዝበልኩ እቲ ኩነታት ናይ እንኮ ቀፅራዊ ስርዓት ማለት እቲ ዩኒፖላር ኢልካ ክትገልፆ ዝፀናሕካ ናብ ማልታይፖላር ምስግጋር ግዜ ዶ ይኸውን ኢለ ሓተካ ሓሲበ ነይሩ እሞ ገሊፅካ ኢኻ ኣብቂዑ ናብ ማልታይፖላር ኣቲና ኢና ኢልካ ኢኻ። ኣብኣ ቁሩብ እቲ ኣወንትኡ እኳ ዳርጋ ገሊፅካ እንዲኻ፣ ኣሉታ እንታይ ክህልዎ ይኽእል እዚ ማልታይፖላር ወይ ከዓ እዚ ብዙሕነት ሓያላን ሃገራት ኢልና ክትገልፆ ዝፀናሕካ። ከምኣ እውን ኣስዕብ ኣቢልካ ምስኣ ክትምላኣ ማለት እዩ። ብብፃይ ታባ ዝተፃሕፈት ካብ ታሕቲ ትመፀት። እዚ ናይ UNHCR ሜምበርስ ኣኼባ፣ ህፁፅ ኣኼባ ክግበር ተባሂሉ ኣሎ። ክሳብ ትማል እኳ ክግበር እዩ ኣብቲ ዜና ተኣሽሙ ሰሚዐ ነይረ። ናይ ኪዩባ፣ ቻይና፣ ራሽያ፣ ኤርትራ፣ ቬኔዙዌላ፣ እዚ ህፁፅ ኣኼባ እዚ ንኸይትግበር ዳርጋ ወጊነንኦ ወይ እውን ቮት ኣይገበራን። በዚ መሰረት እዚ ኤርትራ ዝወሰደቶ ሕርያ ፅልዋታት ኣለዎ ዶ እያ ትብል? Thank you. ኦኬ፣ እቲ ናይ እንኮ ቁጥባዊ ዩኒፖላር ሞመንት ዝብልዎ ብርዥንስኪ ኣብታ መፅሓፉ The Grand Chessboard እውን ከም ሓደ ዓብዪ ስታይ ዝተዛረበሉ ኣብቂዑ እዩ። ግን ሕጂ ይኮነን ኣክቹዋሊ ዘብቅዕ ዘሎ። ጥራሕ ከም ዘብቅዐ ብጋህዲ ክግለፅ፣ እዚ in a visible way፣ ርኡይ ብዝኾነ መንገዲ፣ ግራፊክ ብዝኾነ መንገዲ ይገልፆ ኣሎ እምበር፣ እቲ ምንቁልቋል ፀኒሑ እዩ፣ ሓድሽ ኣይኮነን። ኣብነት ገለ ናይ ኣሜሪካ ተንተንቲ፣ ፕሮፌሰር ቻልመርስ ጆንሰን ዝበሃል ኣሎ ሓደ፣ እሱ እውን ሕጂ ሓሊፉ እዩ ማለት፣ 10 ገለ ዓመት ካብቶም ክኢላታት ተንተንቲ ናይ ኤክስፐርትስ ናይ ጃፓን ናይ ቻይና ዝነበረ እዩ። No longer super power, the lone super power ትብል ኣብ 2005 ዝፀሓፋ ዓንቀፅ ኣላ። Which means ካብ ሽዑ ጀሚሩ ሲ እንታይ ባህላይ ነይሩ እዚ ፕሮፌሰር ቻልመርስ ጆንሰን፣ ሰለስተ መፅሓፍቲ ዝፀሓፈን ኣለዋ ብዛዕባ እዚ ኣስፍሕ ኣቢለን ዝገልፃ። እታ ሓንቲ ብሎባክ ትብል፣ እታ ካልኣይቲ ምስኣ ብሎባክ ትሪሎጂ እየን ዝበሃላ ሰለስቲአን። እታ ካልኣይቲ Sorrow of Empire፣ እታ ሳልሰይቲ ከዓ Nemesis, The Decline of Empire ገለ ትብል። ስለዚ እተን ሰለስተ መፅሓፍቲ በጠቃላሊ ክትሪአን ከለካ በቃ ዲክላይን እናገበርና ኢና ንኸይድ ዘለና። ኤምፓየር ነርና፣ ኤምፓየርስ ግን ኣብ ዓለም ባህርያዊ ሕጊ ኣሎ። ይኸዳ ኸዳ ንዓብያ ንዓብያ ኣብቲ ጫፍ ምስ በፅሓ ብድሕሪኡ ምንቁልቋል ዝበሃል ኣሎ። ዕብየት ኣሎ፣ እቲ ዕብየት ምስ ሓለፍካ ምንቁልቋልካ፣ እዚ ባህርያዊ ሕጊ ናይ ታሪክ እዩ ባህላይ እሱ። ኣብ ዓለም ብዙሓት እምበራጦርያታት ኤምፓየርስ ተራእየን። ባቢሎኒያን ኤምፓየር ዝበሃል ነይሩ፣ ከይዱ ከይዱ ኣስፋሕፊሑ ኣብ መጨረሻ ጠፊኡ። ግሪክ ኤምፓየር፣ ኢጂፕሽያን ኤምፓየር፣ ሮማን ኤምፓየር፣ ብድሕሪኡ ዝመፀ ናይ ብሪቲሽ ኤምፓየር እውን ነይሩ። ሕጂ ትማሊ ትማሊ ክሳዕ ካልኣይ ኩናት ዓለም ዓዲ እንግሊዝ sun never sets in the British Empire ዝበሃለሉ ግዜ ነይሩ። ኣብ ጥርዚ በፂሑ የንቆልቁል ይኸይድ ይዓርብ። ሶቪየት እውን ከምኡ ኮይና እዩ ዝብል ንሱ። ኤምፓየር ነይራ፣ ኦቨርስትሬች ኮይና ኣብቲ ናይ ኣፅዋር ቅድድም ምስ ኣሜሪካ ኣብ መጨረሻ ከዓ እቲ ኤምፓየር ኮላፕስ ገይሩ። ንሕና እውን ከም ኤምፓየር ካብዚ ባህርያዊ ሕጊ እዚ ክነምልጥ ኣይኮናን። እቲ ሕጂ ንሪኦ ዘለና እውን ንሱ እዩ ኢሉ ዝፀሓፈሉ ዋታት። ስለዚ እቲ ዩኒፖላር ስታይሲ ፀኒሑ እዩ፣ ሕጂ ይኮነን ዘብቅዕ ዘሎ። ኤሰንሻሊ ኣሜሪካ እቲ ኩሉ ኢንዱስትሪ ናታ ንበዓል ቻይና ንርሑቕ ምብራቕ ምስ ኣግዓዘቶ፣ እቶም ናይ ኮርፖሬት ሰብ ፍሉይ ረብሓ ንፕሮፊት ክብሉ፣ እቲ ዓብላልነት ብቁጠባ ገለ ዝበሃል ዝነበረ ኣጥፊኣቶ ማለት እዩ። ስለዚ ሓድሽ ሕጂ ዝኽሰት ዘሎ ይኮነ። ሕጂ ዝኽሰት ዘሎ ግን እንታይ እዩ? ብግሉፅ መንገዲ፣ ግራፊክ ብዝኾነ መንገዲ ሲ ማልታይፖላር ዓለም ከም ዘሎ የርእየና ኣሎ። እቲ ብድላይካ ዝግበር ናይ ዓንዳርነት ናይ ሓደ ሃይፐር ፓወር በሎ ወይ ሎን ሱፐር ፓወር ግዜ ኣብቂዑ ምዃኑ እዩ ዘርኢ ዘሎ። እታ ካልኣይቲ ናይ እዚ ሕጂ ሓፈሻዊ ህፁፅ ኣኼባ ናይ ሓፈሻዊ መጋባእያ፣ ኣነ ባዕለይ እውን ትማሊ እንዲ ኣብቲ ስታይ ኣብ UN Security Council መፅያ ነይራ። ሕጂ እታ ድራፍት ምስ ቀረበት፣ ሶቪየት ኦፍ ኮርስ ቪቶ ገይሮም ስታይ ገይሮማ፣ ግን ናይ ሓፈሻዊ መጋባእያ ኣኼባ ክትጠልብሲ ናይ ግድን ኣይኮነን መስለኒ ናይ UN Security Council ቡራኬ ክትረክብ፣ ብመንገዲ እቲ ሴክረታሪ ጀነራል ኣቢሉ እውን ክፅዋዕ ይኽእል እዩ። ቅልውላው ኩነታት ተፈጢሩ ኣሎ ገለ ተባሂሉ። ብዝኾነ እታ ሕቶ ዘምፃእክያ፣ ኤርትራ ትርከቦ በዓል ኪባ፣ ቻይና ገለመለ ኢልኪ ነርኪ። ልክዕ እዩ። ኣብ ዝሓለፈ ዓመት Group of Friends in Defense of the Charter of the United Nations ብዝብል ኣስታት 30 ገለ ኮነ፣ 20 ገለ፣ 27 ድየን ገለ ሃገራት ኤርትራ ትርከበን፣ ሓደ ማሕበር ወይ ሓደ ናይ መሓዙት ማሕበር ንUN ቻርተር፣ ቻርተር ናይ ውድብ ሕቡራት ሃገራት ዝከላኸል ኢለን ኣቑመን ነይረን። ሕጂ እቲ መረዳእታ እንታይ እዩ? UN Charter is our rules እዩ ዝብል እቲ ጭርሖአን። ኦፍ ኮርስ ነቲ ናይ ኣሜሪካ ዓንዳርነት፣ rules based order ዝብልዎ ንዕኡ ንምቅዋም እዩ እቲ ኣንፈቱ። ኣህጉራዊ ሕጊ ዝበሃል ሲ ይከበር። ስኢልካ ግዝኣት ናይ ጫካ ከም ድላይካ ፈቐድኡ ኣህጉራዊ ሕጊ እናጠሓስካ ሓንሳብ ሳንክሽንስ ትእውጅ፣ ሓንሳብ ገለ ትእውጅ፣ ሓንሳብ ኩናት ትፅሕትር ገለ፣ እዚ ሲ የብቅዕ። ስትሪክትሊ በቲ ቻርተር ናይ ውድብ ሕቡራት ሃገራት ተማእዚዝና ኣህጉራዊ ሕጊ ዝኽበረሉ ኩነታት ክፍጠር ኣለዎ ኢለን ዝማጎታ እየን እዘን መሓዙት። ኤርትራ ትርከበን ከም ዝበልክዎ ቻይና፣ ሩስያ፣ ህንዲ፣ ኪዩባ፣ ቬንዙዌላ፣ ኒካራጓ ኣለዎ፣ ቪየትናም እውን ኣላ ኣብኡ። ካብ ኣፍሪካ ኤርትራን ኣንጎላን፣ I think ሳውዝ ኣፍሪካ እውን ኣላ መስለኒ ዘይተጋጌ። ካልኦት ሃገራት ምናልባት ዚምባብወ ትህሉ ዶ እንትኸውን፣ ኣልጄርያ ኣላ፣ ኢራን፣ ኦፍ ኮርስ ቻይና ኢለ ኣለኹ፣ ቪየትናም፣ DPRK፣ ሰሜን ኮርያ፣ ህንዲ፣ ኮርታ ኩሉ ኩለን ዝርዝር ሲ እተን መጀመርያ ዝቆማ 22 እየን። ድሒሩ ግን ናብ 27 ገፀን በፂሐን ኣለዋ ምስለን፣ 30 እውን በፂሐን ክኾና ክእላ እየን። ዝኾነ እዘን ሃገራት እዚአን ሕጂ እንድሕር ቻርተር ናይ ውድብ ሕቡራት ሃገራት ይከበር፣ እዚ ኩነታት ኣብ ዩክሬን ዘሎ ዝበሃል ምምፅዳቕ ሓቀኛነት ክህልዎ ኮይኑ ኢለን እየን ክምጉታ ዝመስለኒ ኣነ። ኩሉ እቲ ወጥሪ ዝፈጠሮ ነገራት ከዓ ክረአ ክኽእል ኣለዎ። ኢንክሉዲንግ ኣብ ዩክሬን ዕልዋ መንግስቲ ክግበር ከሎ ብድፍኢት ናይ በዓል ኣሜሪካን ናይ ኤውሮፓን ሽዑ እውን ዓገብ ክበሃል ነይርዎ። ነዚ ዘሎ ምስፍሕፋሕ ናይ ኪዳን ናቶ ካብ ኣግረሲቭ ዝኾነ ናይ ወተሃደራዊ ኪዳን ጠጠው ኢሉ ዘላቒ ሰላም ክርከብ እንተኮይኑ ዩክራይን ኒውትራል ኮይና ኣብ ኪዳን ናቶ ዘይተኣትወሉ ስምምዓት ክብፅሕ ኣለዎ። ገለ ኩነታት ክፍጠር ኣለዎ እምበር ስኢልካ ብላዕሊ ላዕሊ ቻርተር ናይ ውድብ ሕቡራት ሃገራት ይከበር፣ ሩስያ ዝገበረቶ ኢንቬዥን እዩ ገለ ንኹንን ገለ ኢልካሲ ብጀካ ስኢልካ ምስሉይነትን ናይ ንብዓት ሓርገፅ ምምፅዳቕን ካልእ ዝኾነ ይኹን ትርጉም ክወሃቦ ኣይክእልን እዩ ዝብል ምናልባት ሓያል መግለፂ የውፅኣ ይኾና ዝብል ግምት ኣለና ኣነ። ሕጂ ሓደ ካብቲ ሓሲቦሞ ዝነበሩ ቻይና ነዚ ነገር እዚ ክትኩንኖ እያ፣ ገለ በዓል ህንዲ እውን ገለ ዝብል እዩ ነይሩ። ግን ኣብዚ ዝሓለፈ መዓልታት ንሪኦ ከም ዘለና ኣብስተይን እየን ገይረን ዘን ሃገራት ኣብቲ ናይ ድምፂ ካብ ምሃብ ተቆጢበን። ቻይና ግን ምስ ሩስያ ዘሎ ምሕዝነት ክድልድል ምዃኑ፣ እቲ ዘለወን ናይ ቁጠባ ሽርክነትን ምትሕግጋዝን እናዓበየ ክኸይድ ምዃኑ ብዘይ ዋላውል መንገዲ ፕሪምየር ሺጂንፒንግ ገሊፁ ኣሎ። እቲ ናይ ወፃኢ ጉዳያት ሚኒስትሪ ናይ ቻይና እውን ንሱ መግለፂ ክህብ ፀኒሑ። ካልእ ዝረሳዕክዎ ኣብዚ ናይቲ ማልታይፖላር ዓለም ክንብል ከለና ከዓ ሻንጋይ ኮኦፐሬሽን ኦርጋኒዜሽን ዝበሃል ማሕበር እውን ኣሎ። እዚ ኣገዳሲ ማሕበር ብዙሓት ሃገራት፣ ሩስያ፣ እዘን ኩለን ናይ ሰንትራል ኤዥያን ሪፓብሊክስ ዘለዋ፣ እቲ ቤልት ኤንድ ሮድ ኢኒሽቲቭ፣ እቲ ኒው ሲልክ ሮድ ዝበሃል መንገዲ ዝሓልፈለን፣ እዘን ኩለን ስታንስ ማለት እዩ፣ በዓል ኡዝቤክስታን፣ ካዛክስታን፣ ታጂክስታን፣ ኪርጊዝስታን ገለመለ ዝበሃላ ዘለዎኦ፣ ድሒረን እውን ህንዲ፣ ፓኪስታን፣ ኢራን፣ ቱርኪ እውን ኣትየናሉ ዘለዋ ሓደ ዓብዪ ናይ ቁጠባዊ ምትሕግጋዝ ማሕበር እዩ። ሂውጅ ማለት ተደማይሩ ክረአ ከሎ እቲ ብቁጠባ ድዩ ብናይ ፖለቲካ ፅልዋ ናቱ ዓበየ ክመፅእ ዝኽእል እዩ። ስለዚ ንሩስያ ሳንክሽን ገለመለ እቲኻሲ ብዙሕ ዝሃስያ ኣይመስለንን ኣነ። ምናልባት ቅሩብ ሓደ ሓደ ኢንኮንቪኒየንስ ፈጥረላ ኸውን፣ ግን እተን ቀንዲ ዝህስያ እተን ናይ ኤውሮጳ ሃገራት እየን። ኢሚድየትሊ ከዓ እቲ ዝፈጥሮ ዘሎ ናህሪ ዋጋታት ንሪኦ ኣለና። ልክዕ እዩ፣ ንሕና ናይ ሳልሳይ ዓለም ክንህሰ ኢና። እቲ ዋጋ ናይ ነዳዲ ሓፍ እናበለ ክኸይድ ከሎ፣ ግን ንሱ እዩ እቲ ማለት ከም ሓደ ካብቲ ኔጌቲቭ ናቱ ናይ ዘሎ ኩነታት ኔጌቲቭ ኢምፓክት ክውሰድ ይከኣል ኢሚድየትሊ ኢን ዘ ሾርት ራን። ንሃገራት ሳልሳይ ዓለም፣ ናይ ኣፍሪቃ፣ ናይ ግሎባል ሳውዝ ዝበሃላ፣ ብሕልፊ እቲ ናይ ነዳዲ ዋጋ ንላዕሊ እናነሃረ ክኸይድ ከሎስ ኣፌክት ክገብረና ክኽእል እዩ፣ ግድነት እዩ። ኣይ ቲንክ ብከምዚ ክንምልሳ ንኽእል መስለኒ እዛ ሕቶ። ኣገዳሲት ሕቶ እያ ግና። ቴንክ ዩ ብፃይ ኤልያስ። ብፃይ ዚዙ ኣለኻ ዲኻ? ሕቶ እንተለካ ሽዑ ናብ ናይ ተዓዘብቲ ኣብ ታሕቲ ዘለዉ ክንከይድ ኢና። ከም ሒዘዮም ዘለኹ ራእይ ሓፋሽ፣ ወዲ ፈዳይን ኤንድ ታባ። ዚዙ እንድሕር ተለካ ንዓኻ ዕድል ክህበካ መጀመርታ። ሕራይ ሮዲ፣ ስማዕ ኣለኹ ደ? እወ። እወ፣ እወ፣ ንሰምዓካ ኣለና። ሕራይ። እወ፣ ብፃይ ኤልያስ፣ ኣብ መጀመርታ እንኳዕ ደሓን መጻኻ። ነዚ ሰፊሕን ብሩህን መግለጺ ዝሃብካና ኸኣ ኣዚና ነመስግን። ኣብዚኣ ናተይ ሓንቲ ሕቶ እንታይ ኣላትኒ፣ ቅልውላው ዩክሬን ንነዊሕ እዋን ክቕጽል ዝጸንሐ ጉዳይ እዩ። ሩስያ ኣብ ልዕሊ ዩክሬን ሰፊሕ ወተሃደራዊ መጥቃዕቲ ቅድሚ ምኽፋታ ልዕሊ 100,000 ሰራዊታ ኣብ ዶባት ክልቲኤን ሃገራት ክትኣኻኽብ ከም ዝጸንሐት ምዕራባውያን ይኸሳ። ኣብ ልዕሊ ዩክሬን ተኻይዶ ዘላ መጥቃዕቲ ድማ ካብ ነዊሕ ክዳለወሉ ዝጸንሐት ጉዳይ ምዃኑ ወሲኸን ይገልጻ። እዚ ክሳብ ክንደይ ሓቅነት ኣለዎ ኢልካ ትሓስብ? ኦልራይት። ቅልውላው ከምዚ ዝበልክዎ ብፃይ ዚዙ ሕጂ ዝጀመረ ኣይኮነን። ካልኣይ እዚ ፕሮፓጋንዳ በቲ ማዕከናት ዜና ናይ ምዕራብ ዝንዛሕ ዘሎ ከም ዘለዎ ክንወስዶ ኣይንኽእልን። ከም ዝበልክዎ 99 ካብ ሚእቲ እቲ ኤምፓየር ኦፍ ላይስ ናይ ሓሶት እምበራጦርያ 24/7 እዩ ዝሰርሕ ዘሎ። ብጣዕሚ ፅዑቕ ዝኾነ መናፍሕ ነቲ ኩነታት ዘይመልክዑ ንምሃብ ሓሶታት፣ ኣብ ባይታ ዘሎ ከምዚ ዋላ ሕጂ እቲ ኩናት እናኸደሲ ፎግ ኦፍ ዎር ዝበሃል ኣሎ ምሽ፣ ፅልግልግ ናይ ኩናት ዘለዎ እቲ ቲኪን ገለን ክሳዕ ዝግ ዝብል ቁሩብ ትሃድእ። ግን ባዕሎም ሓሶታት እናፈብረኩ ክንድዚ ስታይ ኮይኖም ክንዲ ሓንቲ ነፋሪት ከምዚ ኢላ ዓንያ፣ ሓንቲ ገለ ኮይና በዚ ወዲቓ፣ እቶም ወታደራት ናይ ሩስያ ውዱእ እዮም ዘለዉ ገለ ዝብል ማእለያ ዘይብሉ ሓሶታት ኢና ንሰምዕ ዘለና። ስለዚ እዛ ዝበልካያ ናይ ምድላው ናይ ሩስያ ኣብቲ ዶብ ገለ ዝብልዋ ሲ፣ ሩስያ እቲ ወታደራዊ ልምምዳት ትገብሮ ስሩዕ መደብ ዘለዎ እዩ። ማለት ዓመት ዓመት ኣብቲ ዶብ ናይ ዩክሬን ጥራሕ ዘይኮነ፣ ኣብ ሩስያስ ሓደ ዝዓበየ ሃገር ኣብ ዓለም እዩ። ኣብ ኩሉ ኣብቲ ሰሜን ሳይቤርያ ዝበሃል፣ በቲ ምብራቕ፣ ርሑቕ ምብራቕ፣ ኮታስ ኣብ ዝተፈላለየ ቦታታት እዚ ሚሊተሪ ኤክሰርሳይስስ ድልውነት ንምርግጋፅ ማለት እዩ፣ ናይቲ ወታደራዊ ድልውነት ይገብሩ እዮም፣ የካይዱ። ሩስያ ጥራሕ ግን ኣይኮነት ንገብሮ፣ እሶም ናይ ባዕሎም ናይ ኔቶ ይኹን ናይ ኣሜሪካ ዝገብሩ ገብሩ ፀኒሖም ገብሩ እውን፣ እዚ ቅልውላው ናብ እናዓረገ እናዓረገ ኣብ ዝኸደሉ ዝነበረ ግዜ ከምኡ ገብሩ ነይሮም እዮም። ስለዚ ነዚ ኩነታት እዚ መዝሚዞም ከዓ ሩስያ ክትወርር ትዳሎ ኣላ፣ ፎልስ ፍላግ ኦፕሬሽን ዶ ወረ መዓልትን ክስታይን ክነግሩና ፀኒሖም እዮም። ዝክሩ እንዲኹም ዝሓለፈ ሰሙን ቅድሚ 10 መዓልቲ ገለ ኣቢሉ እወ ዓርቢ ሰዓት ክንድዚ ክትወርር እያ ብሉ። ዓርቢ ትመፅእ፣ ዓርቢ ምስ ሓለፈት ከዓ ኖ ኖ ኖ ረቡዕ ሰዓት ክንድዚ 1 AM እናበለት እቲ ነገር ሲ ኢንቴሊጀንስ ሪፖርት ኣለና ይብል ሓንሳብ እቲ ናይ ኣፈኛ ናይ ስቴት ዲፓርትመንት ኔድ ፕራይስ ዝብልዎ። ዋ ከመይ ኢንቴሊጀንስ ሪፖርት ደኣ ብኸመይ እዩ? ዋ ነግረካ እንደ ዘለኹ ዝብሎ ዘለኹ እሞ እስኻ ስለ ዝበልካዮ ሲ እዚ ኤቪደንስ ኣይኮነን፣ ጭብጢ ኣምፅእ ኢና ንብለካ ዘለና እምበር ኣነ ስለ ዝበልክዎ እሱ እቲ ጭብጢ ክትብለና ኣይትኽእልን ኢኻ ኢሉ መጒትዎ። ናይቲ ሓደ ንፉዕ ሓያል ጋዜጠኛ ኣሎ ኣብቲ ስቴት ዲፓርትመንት ናይ ኣሶሲየትድ ፕረስ፣ ማት ሊ ዝበሃል፣ ተፋጠጥ እዩ ኮይኑ ዝክርዋ ተዋይንኩም። ንሓር ካብኣ ተበጊሳ እዚ ኔድ ፕራይስ እዩ ዝበሃል ከም ቃል ኢለየ እሞ ኣነ በቃ ከምዚ ልክዕ ከምዚ ንዓና ንኤርትራ ዝገበሩና ሳንክሽንስ ኣብ ልዕሌና ክፀዓን ከሎ 2009 ሓሶት ፋብሪካ ገለመለ ተምፅእ፣ እወ ኤርትራ ንኣሸባብ ትሕግዝ እያ፣ ኤርትራ 2000 ሰራዊት ንሶማል ሰዲዳ ኣትያ ኣላ፣ ኤርትራ ብዓበይቲ ናይ ካርጎ ፕሌንስ ገይራ ኣፅዋር ናብ ሶማል ነቶም ግብረ ሽበራውያን ተዕጥቕ ኣላ ዶ ገለ ክንደይ ሓሶታት ገለ ኤቪደንስ ኣበይ ኣሎ እሞ ሕራይ እዚ ሲ ክሌም ትገብርዎ ኣለኹም። ክሌም ስለ ዝበልኩም ግን ኩሉ ስታይ ማለት ኣይኮነን፣ ሓቂ ማለት ኣይኮነን። ጭብጢ ሲ ኣርእዩ ተተባህሉ ኢልናዮ ኢና፣ ኢልናዮ ኢና፣ በቃ እሱ እዩ እቲ ጭብጢ። ኢልናዮ ኢና፣ ንሕና ዝበልናዮ ኩሉ ጭብጢ እሞ። ኢምፓየር ኦፍ ላይስ እንታይ ዘይብል እሞ ኩሉ ዓይነት ስታይ ክብል እንድዩ። ስለዚ እዛ ናይ ቅልውላው ሲ ትዳለወሉ ነይራ እያ፣ ገለ ኤክሰርሳይስስ ምድላዋት ምቅርራባት ተካይድ ነይራ ገለ ዝበሃል ካብቲ ንቡር ወፃኢ ዝኾነ ምድላዋት ኣይኮነን ነይሩ፣ ስሩዕ እዩ። እቲ ስሩዕ ከዓ ኣብ መንጎ ሩስያ ንበይና ጥራሕ ዘይኮነት ዋላ ምስ ቤላሩስ እውን ብሓባር ዘካየድዎ ኤክሰርሳይስ ኣሎ። ሩስያ እቲ ርሑቕ ምብራቕ ምስ ቻይና ተካይዶ ናይ ሓባር ወታደራዊ ልምምዳት ኣሎ። ሓደ ግዜ እውን ኣብዚ ቀረባ ግዜ ምስ ኢራን፣ ኢራን ቻይናን ሩስያን ኮይነን ዘካየድኦ ናይ ኔቫል ኤክሰርሳይስ ኣብ ባሕሪ ነይሩ። ብቐፃሊስ ከምኡ ይካየድ እዩ። ዝኾነ ሓይልታት በብከባቢኡ ይገብር እዩ። እሞ ካብኡ ተፈልዩ ክረአ ዝኽእል ኣይመስለንን። እቲ ወጥሪ ግን ብቐፃሊ ከም ዝበልኩኹም ካብ ሕጂ ዝጀመረ ዘይኮነ ካብ 2014 ጀሚሩ እቲ ምትኹታኽ ፀኒሑ እዩ። ኣጆኹም በልዎም፣ ከምዚ ክንበኩም ኢና፣ ጃቨሊን ዶ ገለ ዝበሃል ኣፅዋር ህብዎም፣ ሓንሳእ ሓንሳእ ኣንታይ ኤርክራፍት ዶ ገለ መለ ኮታስ ዋላ ኣብቲ ናቶ ኪዳን ኣየእትውዋ ንዩክሬን፣ ብግብሪ ግን ልክዕ ከም ኣባል ናይ ናቶ ኪዳን ዕጥቅታትን ኣፅዋርን ክህብዋ ፀኒሖም እዮም። ዘይከሓድ ሓቂ እዩ። ውሰኽ ኣለዎ፣ ካብኡ ንላዕሊ እኳ ደኣ ክወሃብ ኣለዎ ገለ ኢሎም ኣብዚ ማዕከናት ዜና ናይ ኣሜሪካ ክትሰምዕ ከለኻ ትብል ንስኻ ተወሪራ ከም ዘላ ዓይነት ኣብ 2014 ክሳብ ዝቐረባ ግዜ ንባዕላ ዩክሬን ዓማፂት እናሃለወት ክንደይ ሰባት ትቐዝፍ፣ ንፁሃት ሰባት ትድብድብን 15,000 እኮ እዩ። 15,000 ቀሊል ቁፅሪ ህዝቢ ኣይኮነን። ብዛዕባ እዚ ግን ዝተዘርበ ኣይነበረን። 8 ዓመታት ከዓኒ እዚ ኩሉ ልምምድ ኤክሰርሳይስ ዘይኮነሲ ብግብሪ ኩናት ኣብ ልዕሊ ህዝቢ እናተኻየደ ዝበልክኹም ክካየድ ፀኒሑ እቲ ወራርን እቲ ኩናትን እቲ ዓመፅን ክሳዕ ኣስናኖም ከዓ የዕጥቕዎም ነይሮም። ብፖለቲካን ብፕሮፓጋንዳ ሽፋንን ከዓ ክህብዎም ፀኒሖም። እዚ ከም ዝበልክዎም ኣብቲ ናይ መጠረሻ ጥርዚ ምስ ተበፅሐ ግን ሩስያ ክትፃወሮ ዘይትኽእል ኩነታት በፂሓ ማለት እዩ። ቅድም ቀዳድም እቲ ናይ ፖለቲካ ስጉምቲ ዝወሰድዎ ነዘን ክልተ ሪፓብሊክ ናይ ዶኔትስ ፒፕልስ ሪፓብሊክ ናይ ሉጋንስ ፒፕልስ ሪፓብሊክ ዝበሃላ ሬኮግኒሽን ወይ ኣፍልጦ ሂባተን ከም ሃገራት ማለት እዩ። እዚ ሓንሳብ ከም ሃገራት ምስ ፈለጠተን ከዓ እቲ ዘድሊ ምትሕግጋዝን ምክልኻልን ክትገብረለን መሰላ ይኸውን ማለት እዩ። ቴክኒካሊ ክትሪኦ ከለካ ሲ ከምዚ ዝብል ሙግት እውን ኣሎ። I'm not trying to apologist ናይ ሩስያ 100 ካብ 100 ከይከውን እናተጠንቀቕኩ እየ፣ ግን እቲ ኮንቴክስት ኩሉ ግዜ ኣብ ግምት ከነእትዎ ክንክእል ኣለና በሃላይ። ኦኬ፣ ተስፋ ገብር መሊሰልካ ክኸውን ዚዙ። ቀፅል ዶሞ። እወ መሊስካለይ ብጻይ ኤልያስ። ምስኣ ስዕብ ኣቢለ ግን ጨሊፍካያ እኮ ጸኒሕካ እታ ናይ ወረ ምፍብራኽ ትብል፣ ግን ብዝያዳ ከዓ ከተብርሃለይ። መራኸቢ ብዙሃን ሩስያ ኣብ ኤውሮጳ ሸፈነታት ከይሰርሓ ተኣጊደን፣ ወረ ይፍብረኻ ኣለዋ ብዝብል ሰበብ። ዝኾነት ኣፍሪቃዊት ሃገር ዘየለ ዘይነበረ ዘካውስ ብተልእኾ ዝተሰንዐ ዜና ወይ ናይ ሽሕጣን ወረ ናብ ህዝባ ከስርጹን ከቀራሕኑን ንዝፈትኑ ያዕ እንተኢላ ግን ኣፍ ትለጉም ኣላ ኢሎም ብታህዲድን እገዳን እዮም ዝሳህልዋ። ኣብዛ ዘይፍትሓዊት ዓለም እዚ ኣብ ልዕሊ ሩስያ ዝተኻየደ ምዕፋን ናይ ዜና ማዕኸን እንታይ እዩ ዝምህረና ንዓና ከም ኤርትራውያን መጠን? ንእሽተይ ጨሊፍካያ ጸኒሕካ እሞ ከተብርሃለይ ግን። ግርም፣ እዛ ጽብቕቲ ሕቶ እያ። ረሲዐያ ዝነበርኩ፣ የቐንየለይ ወረ ዘልዓልካያ። እዚ ሕጂ ንሪኦ ዘለና ምስሉይነት ሲ ደቡብ ዝሰሓተ እንዲ ኮይኑ ዘሎ እቲ ናይ ዩሮፒያን ዩኒየን መን እያ ሽማ? ቮንደርላየን ድያ ገለ ትበሃል ወኪል ንኣርቲን ስፑትኒክን ካልኦት ናይ ሩስያ ማዕከናት ዜናን ናይ መራኸቢ ብዙሃን ኣብ ኤውሮጳ ዘጋውሕኦ ዘለዋ ናይ ሓሶት ወረታት ስለ ዝኾነ ኣጊድናየን ኣለና ኢላ። ብኸመይ መልክዕ ማለት ዩሮፒያን ዩኒየን ከ ከምኡ ሓላፍነት ኣለዎ ድዩ? እተን ሃገራት ናይ ኤውሮጳ ልኡላውያን ሃገራት እየን። ኣብ ብራስልስ ዘሎ ሓደ ከምኡ ኣሕሊፉ ሲ ንብሙሉአን ብከምኡ ክእዝዘን ይኽእል? ኣየርላንድ ናታ መሰል ኣለዋ፣ ስፔን ናታ መሰል ኣለዋ፣ ኢታልያ ከምኡ መሰል ኣለዋ። ኣርቲ ክርኢ ድዩ እቲ ህዝቢ ኣይክርኢን፣ ኣብ መጠረሻ እቲ ዝውሰን ሲ ብብሩስልስ ዘይኮነ ብናተን ልኡላውያን ሃገራት እየን እዚአን ነው። እዚ ሓደ እቲ ብድዐ ናይቲ ዩሮፒያን ዩኒየን ዝበሃል እዩ። ካልኣይ ከዓ እቲ ኣበይ ደኣ ኣሎ እቲ ናፅነት ናይ ሚድያ ዶ ናይ ነፃ ምዝራብ መሰል ገለ ዝብልዎ እንድሕር ደኣ እቲ ዝፍንውኦ ዘለዋ ዜና ሓሶትን ገለን ኮይኑ እቲ ህዝቢ ይፍረድ። እቲ ህዝቢ ናቱ ከጥፍኣን ክውላዕን መሰል ይወሃቦ። ስለምንታይ ንስኻ እዘን ተጣበቕቲ ናይ መሰል ናፅነት ናይ ፕረስ ኢና ኢለን ኣብ ዓለም ክመፃደቓን ምስሉይነት ከርእያን ዝፀንሓ ሃገራት ምዕራብ ዘቃልዕ እዩ እዚ ንሪኦ ዘለና። ብተመሳሳሊ ኸ ሩስያ ወሲዳ ዶ? ክሳብ ሕጂ ሩስያ ወሰደትን። ነቲ ናይ በዓል ቢቢሲ ዶ ናይ ገለ ክዓፅወ እየ ክዕፍኖ እየ በለትን። ሓንቲ ሩስያ ከም ክስታይ ዝወሰደታ ምናልባት ኣቐድም ኣቢሉ ኣብ ጀርመን ነቲ ናይ ኣርቲ ጀርመን ብቋንቋ ጀርመን ዝዝርጋሕ ጀርመን እቲ መንግስቲ ስለ ዝኣገዶ ከም ግብረ መልሲ ሽዑ እቲ ናይ ዶቼ ቬለ ብቋንቋ ሩስያ ዝፍኖ ዝነበረ ከዓ ሩስያ ኣጊዳቶ ማለት እዩ። ግብረ መልሲ እዩ ግን እዚ ማለት ሲ ምስ ኣገድዋ ምስ ዓፈንዋ እያ እሳ ግብረ መልሲ ትወስድ ዘላ እምበር በይናዊ ዝኾነ ኢኒሽቲቭ ወሲዳ ዝዓገተቶ የለን። ስለዚ እንታይ ስለ እንታይ ሓቅታት ንኸይወፅእ ስለ ዝፈርሓ እየን ዝዓግታ ዘለዋ ነዚ ማዕከናት ዜና ኢልካ ክሕተት ክኽእል ኣለዎ። ብዝኾነ ግን ኣብዚ ግዜ እዚ ኣብ ዓለም ከዓ ከምኡ ምግባርሲ እንደገና እዩ ተባሪቑ ንዓኻ ዝሃርመካ። እንታይ ዘርኢ ዝፈርሐኦ ሓቂ ንኸይወፅእ ስለ ዝፈርሓ ዘለዋ እየን ጥራሕ ክዕፍንኦ ዝጓየያ ዘለዋ እዘን ሃገራት እዚአን። እንታይ ዘፍርሕ ኣለወን ማለት ፍሪደም ኦፍ ፕረስ ዝብላ እንተኮይነን ናይ ብሓቂ let the people judge፣ ህዝቢ ይርአ። እንተደልዩ ኣርቲ ድዩ፣ እንተደልዩ ናይ ቢቢሲ ፕሮፓጋንዳ ድዩ ክሰምዕ፣ እንተደልዩ ናይ ዶቼ ቬለ ድዩ፣ እንተደልዩ ናይ ፍራንስ 24 ድዩ፣ እንተደልዩ ናይ ሲኤንኤን ድዩ፣ ናፅነት ይወሃቦ። መሰል ናይ ፕረስ ንጣበቕ ኢና ዝብላ እንተ ደኣ ኮይነን ኣብ ከምዚ ኩነታት ናብ ከምዚ ዓይነት ሕሱር ናይ ዓፈናን ምዕጋት ናይ ድምፂ ዝተፈላለየ ኦልተርናቲቭ ሶርስስ ኦፍ ኒውስ ናይ ብሓቂ ዘምዝነን እዩ። ተባሪቑ እውን ንዓኣተን እዩ ክሃርመን። ሕራይ ሎምስ ንኣርቲ ንገለ ንስፑትኒክ ይዕገቶ፣ ፅባሕ ንጎ ኸ ንሲጂቲኤን ናይ ቻይና ክዓግትዎ ማለት ድዩ? ፀኒሐን ከዓ ነቲ ኣብ ባዕሊ ኢንተርነት ገለመለ ዘሎ ኣብ ዩቲዩብ ዘሎ ክዓፅዎ እዮም ማለት እዩ። ብከምዚ መሲልዎም ይኸውን ዓጊቶሞ ካብ ኤር። ግን ነዚ ዘመናዊ ናይ ኢንተርነት ኣዝዩ ስሉጥ ናይ ሓበሬታ ምልውዋጥ ግዜ፣ ኢንስታንት ኢንፎርሜሽን ዘለናሉ ግዜ፣ በቲ ተዓፈንካዮ በቲ ዝወፅእ ኩሉ በዓል ትዊተር በዓል ገለ በዓል ፌስቡክ ክዓፅዎ ማለት ድዩ? ኣቢልና ኣቢልና ሕጂ ናብቲ ናትና ኩነታት ኢና ንመፅእ። ንዓና እዚ እንታይ እዩ? ዓብዪ ትምህርቲ ጥራሕ እዩ። ምስሉይነት ናይ ምዕራብ ዓለም ዘቃልዕ፣ ንሕና ከዓ ንቐፃሊ ኣብ ዝሓለፈ 20 ገለን ዓመታት ኣብቲ መኸተና ሓንሳብ ብናይ ሰብኣዊ መሰል ሓንሳብ ብናይ ፍሪደም ኦፍ ፕረስ ገለ ክመፁ ከለዉ ዓሻኹም ድለዩ ኢና ክንብሎም ፀኒሕና። እዚ ምስሉይነትኩም ብዛዕባ ፍሪደም ኦፍ ፕረስ ይዛረቡ እንተኮይንኩም why do you arrest the most famous journalist and publisher in the world, ጁሊያን ኣሳንጅ ኢና ንብሎም። Release ጁሊያን ኣሳንጅ። ናይ ብሓቂ እንድሕር ናይ ጋዜጠኛታት መሰል ጋዜጠኛታት ከይእሰሩን ገለ መለን ንጣበቕ ኢና ገለ ገለ ዝብሉ ኮይኖም ጁሊያን ኣሳንጅ ንምንታይ ልዕሊ 10 ዓመት ኣሳቂዮሞ? እንታይ ስለ ዝገበረ? ሓቂ ስለ ዘጋለፀ ጥራሕ እዩ። እቲ ጉዳት ናይቲ ኤምበራጦርያ ናይ ኤምፓየር ኦፍ ላይስ ስለ ዘቃልዖ ሓደ ተባዕ ጋዜጠኛን ኣሕታምን ፓብሊሸር፣ ከምኡ ከዓ እዩ ጁሊያን ኣሳንጅ ናይ ዊኪሊክስ ዋና እዩ። So he's a publisher፣ ጆርናሊስት ከዓ እዩ። ኢንቨስቲጌቲቭ ነቲ ዝመፆ ጥራሕ እሱ ዘቃልዕ ነይሩ። ባዕሉ ፈብሪኩ ዝፈንዎ ነገር ኣይኮነን። እዚ እንታይ ስለ ዝገበረ ምስኪናይ እዚ ተባዕ ጋዜጠኛ፣ እዚ ኩሉ ሓሳረ መከራ፣ እዚ ኩሉ ቶርቸር፣ እዚ ኩሉ ምእሳርን ገለን ምክልባትን ኣጋጥሞ ኣሎ ኢና ኢልና ክንምጉት ፀኒሕና። ሕጂ እዚ ዘርእየና ንዓና እውን ከምኡ እዩ። እዚ እቲ መንእሰይ ናይ ኤርትራዊ መንእሰይ ክነቅሕ ክኽእል ኣለዎ። ነዚ ከዓ ናትና ኦልተርናቲቭ ሶርስስ ኦፍ ትሩዝ ክንፈጥር ጥራሕ እዩ ዘለና። እቲ ፕሮፓጋንዳ እዚ ከመይ ከም ዝሰርሕ ብርኡይ መንገዲ ብግሉፅ መንገዲ የርእየና ኣሎ። እቲ ናቶም ሓሶታት ሰብ ዒቕ ኢልዎ ክኣምኖ ስለ ዘይክእል ዘሎ ሕጂ በዓል ሲኤንኤን ድዩ በዓል ቢቢሲ ፌክ ኒውስ ኢልዎም ኩሉ። በዓሉ እቲ ፕሬዚደንት ትራምፕ ፕሬዚደንት ናይ ኣሜሪካ ዝበለን እዩ። Fake news, stop producing the fake news። ኣብ ክንዲ ፕሮፓጋንዳን ሓሶትን 24/7 ብቐፃሊ ተጋውሑ፣ ጆርናሊዝም ናብቲ ግቡእ ቦትኡ ይመለስ። ባላንስድ ዝኾነ ኦብጀክቲቭ ሓቅታት ንህዝቢ ዘስንቕ ማዕከናት ዜና ናይ ህዝቢ ይኹን፣ ኣብ ክንዲ ናይ ኮርፖሬት ሚድያ መጋውሒን ናይ ሓሶት መጋውሒን ዝኸውን፣ ነፃ ከዓ ይኹን። ድሕሪ ነፃ ፕረስ ትብሉ ኣለኹም፣ ልክዕ ከምቲ ናታትኩም ፕረስ ኣብ ፈቐዶ ዓለም ከም ድላይኩም ክትዝርግሕዎ መሰል ኣለና ትብሉ ኮይንኩም በዓል ኣርቲ በዓል ስፑትኒክ ኒውስ ኣይፈቐደለን። Let the people judge ኢና ንብሎም። ስለዚ እዚ ዘርእየና ማለት ሲ ንዓና ንኤርትራውያን ዓብዪ ምህሮ እዩ። ንመንእሰያት ኣፍሪቃ for the first time የርእየና ኣሎ። ስለዚ ንሕና ከም ኣፍሪቃ እውን ካብቲ ናይ ኒዮኮሎኒያሊዝም ዓዘቕቲ ክትወፅእ ብቐዳምነት ሓደ ካብቲ ክግበር ዘለዎ ኢንዲፐንደንት ሚድያ ናይ ኣፍሪቃ ክምስረት ክኽእል ኣለዎ። እቲ ሓቂ ናይ ኣፍሪቃ ዘጋልፅ እንታይ ኣፍሪቃ ኣብ ቀፃሊ ዲሞናይዜሽን እያ ዘላ። ዘይሕብራን ዲስቶርትድ ዝኾነ ሓቅታት ናይ ኣፍሪቃስ ካብ ናይ ዜና ማዕከናት ናይ ምዕራብ ክትረኽቦ እምበር እንታይ እዩ ዝብሎ ኣብ ወንጌል ክርስቶስ ገመል ብዓይኒ መርፍእ ክትሓልፍ ይቐልል ኢልና ክንድምድም ይኽእለና ማለት እዩ። ስለዚ ንሕና ከም ኤርትራውያን መኸተና ኣንጻር እዚ ናይ ፕሮፓጋንዳ ናይ ምስይጣን ዘመተ ናይ ምዕራብ ሚድያ ንሐይሎ፣ ናትና ሓያል ሚድያ ክንፈጥር ከዓ ንቃለስ። እቲ ቀንዲ መልእኽትስ እዚ ይመስለኒ ኣነ። እዚ ሚድያ ከዓ ብዙሕ መንገድታት ኣሎ። ከምዚ ሕጂ እዚ ናይ ክላብ ሃውስ ንገብሮ ዘለና ማእዲ ናይ ዘተ ድዩ፣ ኢንዲፐንደንት ቻነልስ ንፈጥሮ ዘለና፣ ንሕና ብሆርን ኦፍ ኣፍሪካ ቲቪ ሓደ ካብቲ ንገብሮ ንፅዕር ዘለና ከምኡ እዩ። ግን ሆርን ኦፍ ኣፍሪካ ቲቪ በይንና ጥራሕ ንገብሮ ነገር ኣይኮነን። እዚ ብዙሓት ማዕከናት ዜና ኣለዋ። ንናሓድሕድና ከዓ ንደጋገፍ። ንሕና ንሓሽሸለን እዘን ቻነላት ላይክ፣ ሳብስክራይብ ምግባር፣ ምዝርጋሕ፣ ኣብ ሓደ ሓደ ፋንዲንግ ሓግዙና ክብላ ከለዋ በብዓቕምና ንኽእሎ ንግበር። ስለምንታይ እዚ ኩናት እዩ። ኩናት ኣብ ልዕሊ ኣእምሮ ናይ መንእሰያትና፣ ኩናት ናይ ሓሶት ኣንጻር ሓቂ፣ ኩናት ናይ ፕሮፓጋንዳ ኣንጻር እቲ ጭቡጥ ኦብጀክቲቭ ወድዓዊ ዜና ስለ ዝኾነ ኣቃሊልና ክንሪኦ የብልናን። ብዕቱብ ክንሕዞ ኣለና። ክንምክት እንተኾይንና ከዓ እቲ ዘለና ማዕከናት ናይ መራኸቢ ብዙሓን ክነሐይሎ ክነዕብዮ እዩ ዘለና። እዚ I think ዓብዪ ምህሮ ናይዚ ብግሉፅ ከዓ እሱ እዩ ዘርእየና ዘሎ። ብዙሕ ዳይመንሽን ዘሎ። I'm glad እዚኣ ነጥቢ እዚኣ ዘምፃእካ ዚዙ ፅብቕቲ ነጥቢ እያ። Thank you. Thank you ብጻይ ኤልያስ። እንዳመስገንኩ ታሕቲ ክሰምዑ ዝፀንሑ ተዓዘብቲ ኣለዉ። ሕቶ። راديو القرن الإفريقي.